ኣብ ዝተፈላለዩ ናይ መራኸቢ ማዕከናት ነዚ ሓቂ እዚ ብግቡእ ንህዝቢ ከም ዝፈልጦ ክትገብሪ ቀኒኺ። ካባኺ ከዓ ኩላህና ተማሂርና፣ ሕጂ እውን ትምህርና ኣለኺ ሎም መዓልቲ። ከምዚ ዓይነት ኣብ መድረኽ ብቃልዕ ክትወፂ ምጅማርኪ መቸም በሊሕ ካራ ከስዕበልካ፣ በቲ ሓደ ከዓ ምትብባዕ ክትረክብ ናይ ግድን እዩ። ብክልቲኡ ሸነኽ ካብታ ናይ ፋኑስ ኔትወርክ ዝወፃእክላ ጀሚሩ ድሕሪኡ ዝገበርክዮ ኢንተርቪው ብዙሓት ተኸታቲልና ክለና እሞ እቲ ትረኽብዮ ዘለኺ ግብረ መልሲ ከመይ ይመስል ክሳዕ ሕጂ? ካብቲ ትገብርዮ ዘለኺ ክትርሕቂ ዘተባብዕ ድዩ ወይስ ኣጆኺ ዝብል ድዩ? ወይስ ብፍሉይ ምፍርራሕ ከገጥመኪ ደሎ ህይወት ብድሕሪኡ ከመይ ኣሎ? ቃልዕ ክትወፅእ ምስ ጀመርክሲ ከመይ ይመስል እቲ ሕጂ ዘለኽዮ ህይወትን ቅድሚ እቲ ቃልዕ ምውፃእኪ ወይ ነቲ ሓቅታት ክተቃልዕ ቅድሚ ምጅማርኪ ዝነበረኪ ህይወትን ሕጅን ከመይ ይመስል ኣሎ? ብምትብባዕ በቲ ሓደ፣ በቲ ሓደ ከዓ ብምፍርራሕሲ እንታይ ይመስል ኣሎ? ትደሃሊ ደለኺ፣ ትተባብዒ ደለኺ፣ ከመይ ኣሎ መንፈስኪ? ካብቲ ኩሉ ማለት እየ። ያ፣ እስከ እሳ ምናልባት ቁሩብ ክትገልፅልና እንተኽእል። ኣንየለይ፣ እዛ ዝሓተትያ ፅብቕቲ ሕቶ እያ። እወ፣ ፖዘቲቭን ኔጋቲቭን እዩ ዘሎ። ግን ኣነ ዝኣምነሉ ርእሲ ኣለኒ። ኣነ እንታይ እየ ዝኣምን? ልክዕ ብጣዕሚ ቅድም ከመስግኖም ዝደሊ ነዞም ኣብ የምተላንድ ዘለዉ ደለይቲ ፍትሒ፣ ዘይ ኣውራጃውያን ኣውራጃውያን ተባሂሎም፣ ዘይ ደቂ ኣከለ ጉዛይ ኣከለ ጉዛይ ተባሂሎም ዘለዉ፣ ክብርን ምስጋና ንዕኦም ይኹን። ካብ ኩሉ ኣውራጃ ከዓ ምዃኖም ማንም ዝፈልጦም ፀለመ ዘለዎም ኣብ ጎነይ ቅድሚ ኢንተርቪው ኣብ ጎነይ ሰብ ክኸውን ዝገበሩኒ ሎም ኣብ ጎነይ ስጋዕ ናይ ኣቦና በረኸት እዩ ክንዛረበሉ ኣይንደልን ኢና ኢሎም ዝሓገዙና ኣለዉ ብብዝሒ ማለት እዩ። ስጋዕ ኣብ ናይ ገንዘብ ከይተረፈ ምትብባዕ እውን ደቂ ከባቢየ ማለት ደቂ ሕምብርቲ እኳ ድሓን ኣይተዛረቡንን። ደቂ ከባቢየ ግን እንታይ እዮም እዚኦም ከምዚኦም እንዳበሉ ብዙሕ ፈቲኖምን እንዲዮም። ስጋዕ ብዙሕ ፈተነ ረኺበ። ኣነ ግን ዝኣምን ማለት እዩ ወላ ካራ ክሓርደኒ እንተትመፅእሲ ሓደ ፀላኢ ማለት እዩ ማንም ክፈልጣ ዘለዎ። ኣነ ከይሕረድ ንብል ተኮይንና፣ ኣነ ከምዚ ኮይኑ እንተኮይና ኣማንቲ ይኮንናን። እዚ ነስላማይ ንክርስቲያን ዝፍቀድ ኩሉ ዝቕበሎ እዩ። ምክንያቱ ኣስላማይ ከይሕረድ ዝብል ተኮይኑ ረቢ ከምዚ የለ ይኣምን ኣሎ ማለት እዩ። ኣነ ካ ከይሕረድ ዝብል ተኮይነ እግዚኣብሔር ከምዚ የለ ይምስክር ኣለኹ ማለት እዩ። ኣነ ግን ከም ክርስቲያኒት መጠን ማለት እዩ ንኩሉ ማዕረ እዩ። እቲ ረቢልና እቲ እግዚኣብሔርና ንሱ እዩ። ነገር ግን ኣነ ፈተነ ይመፃኒ እንድዩ፣ ግን ወላ ከምዚ ከይትኾነ እዚ ከይትሕረዲ ከምዚ ይብለካ ሰብ ኣይተምሲ ኣነ ኣጋጣሚ ክሓርደን ናብዚ ገዛ ኣይተመፂ ሰብ እቲ ፀላኢ ማለት እዩ። እግዚኣብሔር ግን ኣብዚ ክሓድር ማን እየ ዝኣምን። መዓልተይ እግዚኣብሔር ዳ ፅሒፍዋ እምበር ማንም ኣይፀሓፋን። ወላ እንተ ትሕረ ነይረ ከዓ ኣነ ንመስዋእቲ እየ ተሓሪደ። ሓራዲ ንምንታይ ሓሪዱ? ቃኤል እንታይ ኮይኑ? መንግስተ ሰማይ ስኢኑ። ኣቤል መንግስተ ሰማይ ተወሪሱ። ኣቤል ብቃኤል ስለ ተሓረደ ኣቤል መንግስተ ሰማይ ተዓፂካ ዝብል መፅሓፍ ኣለና ድዩ? ቃኤል ግን ደም ሓዉ ከም ዝኸሰሶ እዩ ዝነግረና። ኣነ ኣይፈርሕን እየ። ሎሚ ይፈርሕ፣ ፅባሕ ይፈርሕ። ዝፈርሕ ንሓደ ክርስቶስ እንተሓስየ መሬትን ሰማይን ትፀበኒ እያ። ሰብ ከይሓርደኒ ኢለ፣ ሰብ ከየፈራርሐኒ ኢለ ይብሉ እዮም፣ ግን ኣነ ኣይፈርሕን እየ። ፍፁም ተኣምር ኣይፈርሕን እየ። ንእግዚኣብሔረይ ኣብ ጎነይ፣ ትማሊ ኣብ ጎነይ፣ ሎሚ ኣብ ጎነይ። ክብሪ ንኣምላኽ። ኣነ ንዑ ዝኣምን ነታ ወላዲት ኣምላኽ ድንግል ፅላላ ሒዘ ኩሉ ግዜ ምስ ተመዓቆኩ እየ። ብዛዕባ ናይቲ ደገፍ ከዓ ማንም ዘይፈልጡኒ ብዙሓት ፍሬንድስ ኣጥርየ፣ ብዙሓት ሓገዝቲ ገይረ፣ ብዙሓት ምትብባዓት ዘለኒ ገይረ ማለት እዩ። እንደለዎ ዝተወሰኮ ኮይነ ንፍዕቲ ኮንኮ ግን እንደለዎ ተወሰኮ ኮይነ ካብ ቀደመይ ከዓ ክተብዕ ዝገበረኒ ከዓ በቃ ብምልኦም ብኣቦ መንበር ዝፅውዑ ብያሲን ብጎይትኦምን ኣብ ኦስቶሽን ዝፅውዑ በቶም ኣቦ መንበሮም ክጠቕሶም እደሊ ነዚኦም። ብድሕሪኡ እውን ናይ ሰሜን ሽወደን ኮይኖም ኣቦ መንበር ማለት እዩ ብፀጋይን ጆን ወዲ ጋሽ ባርካ ራስታን በዚኦቶም ከዓ ብጣዕሚ ከመስግን ደሊ። ንኩሎም ጠቐስክዎም ግን ብዙሓት እዮም። በቶም ኣቦ መንበሮም ግን ክጠቕሶም ይደሊ። ሰሜን ሽወደን ብምልእታ እታ ማሕበር ንዓይ ትሕግዘኒ እያ። ኦስቶሽን ግን ኩላ ፍቕሪ ከማን በቃ ንኽሪኦም እየ ዝህወኽ። መዓስ እዮም ቆፀራ ትገብሩ እናብሎም ብዛዕባ ጉዳይ ሃገር ክንዛረብ ገጾም ርእየ በቃ መንፈሰይ ንክሕጎስ እየ ብጣዕሚ ዝናፍቖም። ኩላህና ንናፋፈቕ በቃ ንኽንራኸብ ንኽንንም። እዚ ካብ ምንታይ ተበጊሱ? በቃ ካብኦም እዩ ተበጊሱ። ኣነ ኣይኮንኩን። ንሳቶም ፍቅሪ ምስ ሃቡኒ በቃ ብጣዕሚ እንድዒ ክገልፆ ኣይክእልን እየ። ነዚኦም ኣነስ ኣሰና እውን ፋኑስ ኔትወርክ ዋላ ንስኹም ኢንተርቪው ተትገብሩሎም በቃ እየ ዝብል ኣነ ንዕኦም ማለት እዩ። ንሳቶም ክገልፁለይ ኣነ ስለ ዘይክእሎ ማለት እዩ። ክነምፅኦም ኢና፣ ግዲ የብልክን። በቃ እስኺ ምርፅቲ ሓፍትና፣ ንዓና መምህር ኮንክለኺ፣ ማለትሲ ስለ ሓቂ ደው ምባል፣ ስለ ሓቂ ምፅናዕ። ብርግፅ ኣምላኽ ዝለኣኸኪ ምስክር። ካብኡ ሓሊፉ ንኹለን ደቂ ኣንስትዮና ኸዓ ትብዓት ኩርዓት ኮንኪ፣ ኣብነት ከዓ ኮንኪ ብዘይቀልዓለም። ስለዚ እቲ ኣብ ከባቢኺ ትረኽብዮ ዘለኺ ደገፍ ኣብ ሕድሪ ጀጋኑና እውን ኣይክስእንዮን ኢኺ። ኩልኻትኩም እስከ ዕምባባ ሃብዋ፣ ናይ ደገፍ ዕምባባ። ኩልኹም ኣሕዋት፣ ኩልኹም ኣብ ፌስቡክ ዘለኹም ከዓ እስከ ደገፍ ኣብ ሕድሪ ጀጋኑና ብህፁፅ ኩልኹም ኣለኹ ሓፍተይ ምሳኺ በልዋ እስኪ። የቐኒየለይ፣ የቐኒየለይ ደቂ ኤረይ። ኣነ ከዓ ድኽምቲ እየ ግን ብዝዓቕመይ በቃ ምሳኹም እየ፣ ምሳኹም እየ። ንሕና ከዓ ደገፍና ምሳኺ ሃገርና ሰላም ክኸውን ምሳኹም እየ። ያ፣ ሓደ ቁሩብ ወረ ሰሚዐ ለንቀነ ዮርስ ሓፍተይ። ብቐዳማይ ኣብዚ ናይ ፋኑስ ኔትወርክ ዲኺ ገለሲ ንሓደ ሰብ ቁሩብ ትእርምዮ ኔርኪ። ኢንፋክት ቁሩብ ዘለኪ ተቃውሞ ትገልፂ ኔርኪ። ኣብዚ ናይ ድምፂ ኣሜሪካ ጋዜጠኛ ኮይኑ ዘገልግል ተወልደ ወልደ ገብርኤል ኣብቲ ዘመሓላለፎ ፕሮግራም ዘቕረቦ ኢንተርቪው ገለገለ ተመርኪስኪ ገለ ነቐፌታታት ትህቢ ኔርኪ። ከም ገለ ብሰማዕኩ ከዓ ብድሕሪኡ ንዕኡ ሰሚዑ ድዩ ዋላ እንታይ ኣይፈልጥን፣ ንኢንተርቪው ሓቲትኪ ከም ዝነበረን ከም ዝተሓሰምክዮ እቲ ኢንተርቪውን ሰሚዐ። ስለምንታይ ኢኺ ተሓሲምክዮ? እምነት ኣብኡ ስለ ዘጉደልኪ ድዩ ወይስ ሓቂ ክትምህርዮ ስለ ዝደለኺ ድዩ? እንታይ እቲ ማለትሲ እሱ ስለምንታይ እዩ ክሓተኪ ደልዩ? ስለምንታይ እስኺ ኣብቲ ስልጣን የለኽን፣ ኣብቲ ናይ ሲኖዶስ የለኽን፣ ገለ የለኽን። እቲ ምስኦም ዝነበረኪ ምስክርነት ኢኺ ተቕርቢ ዘለኺ ናብ ህዝቢ። እሱ ካባኺ ዝዓብዩ ኣብቲ ቦታ ዘለዉ ሓቲቱ ንዕኦም ክሓቶም ዝግብኦ ሕቶታት እውን ኣብቲ ሰዓቱ ኣይሓተተን። ንዓኺ ግን ክሓተኪ ደልዩ እሞ እንታይ እዩ ኣብኣቶም ዘይረኸቦ ካባኺ ክረኽቦ ይኽእል እየ ዝብል እምነት ስለ ዝነበሮ ድዩ ከምኡ ክሓተኪ ናባኺ መዲቡ? እስኺ ኸ ስለምንታይ ተቃዊምክዮ? ምናልባት እዛ ዝሰማዕክዎ ሓበሬታ ልክዕና እንተደይ ኮይና ደሓን ኣይኮነትን፣ ተጋጊኻ ኣለኻ ኢልኪ ክትሓልፍያ ትኽእሊ ኢኺ። ቴንክ ዩ። እሺ፣ ኣብዚኣ ሕጂ ናይ ተወልደ ጥራይ ደይኮና ክንዛረብ ዘለና፣ ቢቢሲ እያ ሓቀይ ይመስለኒ ኩላቶም። ሕጂ ሬድዮ ቢቢሲ ኣነ ኢንተርቪው ንክገብር ተሓቲተ ጥቕላላ ማለት እዩ። ሬድዮ ቢቢሲ ጠቕላላ ኣይደልያን እየ። ንምንታይ ተልኩምኒ ሬድዮ ቢቢሲ ሓቀኛ መልእኽቲ ተመሓላለፍ ስለ ህዝባ ትበኪ ኣይኮነትን። ማለት ዋላ ናይ ኣሜሪካ ትኹን ናይ ኩሉ ናይ ትግራይ ናይ ገለ ተመሓላልፍ እያ እምበር ግን ንሓቂ ሓቂ ከተመሓላልፍ ኣለዋ። ንሓሶት ስለምንታይ? ኣብታ ግዜ እቲኣ ተወልደ ሓውና ጋዜጠኛ ነይሩ። ኣነ ንተወልደ ዝጥምት ስለምንታይ? ኣብታ ግዜ እቲኣ ተወልደ ክሓቶ ዝኽእል ነይሩ እዩ። ንሱ ክሓቶ ነይርዎ። ምክንያቱ ተወልደ ኤርትራዊ እዩ። ስለ ኣቦና እንጦንዮስ ከዓ ይዛረብ ነይሩ። ቅድሚ ሕጂ ተወልደ እውን መልእኽቲ መሓላሊፉ እዩ። ሓሶት ናይ ኣቦና መሓላሊፉ። ሓሶት ተኮይኑ ከዓ ጌጋ ክልኣለይ ኣነ እታ ዝበላ ኢንተርቪው ከቕርባ ማለት እዩ። ንምንታይ ተልኩምኒ ቪኦኤ እዮም ዝበሃሉ እቶም ናይ ተወልደ ሶሪ። ሕጂ እዚኣ ተወልደ ጥራይ ዘይኮነ ገገኛን ተወልደ ጥራይ ክንብል ዘይኮና ብምሉእ እቶም መሳርሕቱ ተወልደ እዚኣ ብጌጋ ጌጋ እያ። ምናልባት ንዓኻ ኣይተረድኣትካን ትኸውን ክብልዎ ነይርዎም። ጌጋ እያ። ሕጂ ከዓ እስከ ኣምፃዮም ሶሪ ኢልካ ሓቲትካ ኣምፃያ ክብልዎ ነይርዎም። ብምሉኦም ተወልደ ጥራይ ኣይኮንኩን ኣነ ዝወቅስ። ንተወልደ ከዓ ሓንቲ ግዜ ተጋግዩ ሸለል እብሎ እየ። ክልተ ግዜ ግን ተጋግዩ። ሓንቲ ግዜ ኣባ ምለሊኽ እንታይ ኢልዎም ኣብ ሱባኤ ኣትዮም ፀኒሖም ኣቦና ይቕረ ኢሎም ኢሉ እዩ። ኣቦና ሱባኤ ኣትዮም ክብል ሃየ እንታይ እዩ? ምክንያቱ ሱባኤ 12 ዓመት የለን። ምክንያቱ ድሓን መንፈሳዊ ስለ ዘይኮነ ክፈልጦ ኣይክእልን ይኸውን። ግን ክረኽቦም እየ ኢሉ ክረኽቦም ኣይከኣለን። ድሓነ መንግስትና ሓይሉ ክኸውን ይኽእል ንበሎ። ኩሉ ድሓን ሸለል ክንብለሉ ኢና። እግዚኣብሔር ይቕረ በሃላይ ስለ ዝኾነ። ግን ኣብዛ ናይ ትማሊ ናይ ኣሜሪካ ምስ መፁ እንትገብር ከሎ ናይ ብሰሜን ኣሜሪካ ዝምርሑ መናፍቃን ምዃኖም በዓል ኣባ መቃሮስ በዓል ቀሺ ገብረ ሚካኤል ንዕኦም መስክር ምሰልናዮ ኣብ ኣቡነ እንጦንዮስ ክብሉ ከሎ፣ ዋ ትማል ትማል ዛ ከምዚ ኢልኩምኒ፣ ከምዚ ኢለ መልእኽቲ መሓላሊፈ ስለምንታይ ኣይበለን። ኦኬ፣ ተወልደ ምሽ ኣይበለን። ነቶም መሳርሕቱ ኸ በይኑ ድዩ ተወልደ ዝሰርሕ ኣብኣ? በይኑ ተወልደ ኣይኮነን። ኣነ ብዙሓት ረኺበ እየ ካብኣቶም። ድሕሪ ደስ ኢልዎም ከዓ ክጠቕሶም እኽእል እየ ኣስማቶም፣ ዘሸግረኒ ኣይኮነን። ምክንያቱ ናይ እንተሒልሎም ከዓ ወላ ሓንቲ ኣብ ቴሌፎን ከነውፅኦ ንኽእል ኢና። ዓዲ ቴክኖሎጂ ዘሎ 21 ክፍለ ዘመን ኢና ዘለና፣ ሽግር ዘለዎ ኣይኮነን። እዚ ተባሂሉ ተወልደ እንድሕር ተጋግዩ፣ ተወልደ ኣይረኣይ ንኸውን። ተወልደ እውን ንፉዕ ጋዜጠኛ ደክ ክኸውን ይኽእል እዩ። ግን እቶም መሳርሕቱ ኸ እንታይ ይገብሩ? ነስመራ ክኸዱ ደልዮም ይኸዱ። ኣነ ከይዶም ኢለ ኣይቃወምን እየ። ግን 200 ከፊሎም ይኸዱ ደኣ እምበር ነቦና እንጦንዮስ ሸይጦም 200 ከይከፈሉ ክኣትዉ እቲ ዝኸፍአ እዩ። ዝኳዓትካዮ ጉድጓድ ባዕልካ ኢኻ ትኣትዋ። ሎሚ ንሕና ስለ ኣሕዋትና ንነብዕ ኣለና። ፅባሕ ግን ስለ ነብሶም ጥራይ እዮም ክነብዑ። ንሕና ግዳ ስለ ኣሕዋትና ንነብዕ ኣለና። ስለ ኣሕዋቶም ግን ክነብዑ ምዃኖም ርግፀኛ እየ። ኣነ ከዓ ምናልባት ኣነ ተወልደን ኮፍ ኢልና ተዘይተዘራረብና በዚ ጉዳይ እዚ፣ ብዛዕባ ስለምንታይ ንዓይ ኢንተርቪው ንክገብረለይ ዘይኮንኩ ኣነ ተወልደ ክረኽቦ፣ ብዛዕባ እዚ ስለምንታይ ኣምፂዎ ክሓቶ እየ። ውሉድ እየ ነቦና። ምክንያቱ ከምዚ ሓደ ኣቦኡ ተቐተለ ቀታሊኡ ንኸናዲ እዩ ሃሰስ ዝብል። ክቐትሎ ዋላ ተዘይኮነ ቀታሊኡ መን ምዃኑ ንክስእን። ተወልደ እውን ካብ ምንታይ ተበጊሱ ነቦና ፀለሎ ለኽይዎ ክፈልጥ እደሊ። ካልኣይ ኣባይ ኣነን ተወልደ እንተዘይተረኽብና እሱ ሕማቕ ሽም ስለ ዝገበረ ክሕልፎ ይከውን ናብ ውላዱ። ኣነ ግን ኣብ ደቀይ ክሕልፎ ምዃኑ እየ ዝፈልጥ። ኣብ ዓሌት ምልእቲ ክትሓልፍ እያ። ሰገነይትን ሕምብርትን ከዓ ርሕቕቲ ይኮነትን። ምናልባት ግዜ ሓይልና ሕምብርቲ ተተፃቐጥና ተፃቂጥና ንፅቀጥ ኣይኮንናን። ክብሪ ኣለዎ ሰብ፣ መሰል ኣለዎ። ዓዲ ኣሜሪካ እዩ ዘሎ ተወልደ መሳርሕትኻ። እዚኣ ኣነ ብይቕሬታ ክንዘራረብ እደሊ ምስ ተወልደ። ብካልእ ዘይኮንኩ ነዚ ሕቶት ክንተሓታት ብዛዕባ ኣቦና፣ ብዛዕባ እታ ዝገበረ ኣነ ተገምጢለ ክሓቶ እየ እደሊ። ኦኬ፣ ቴንክ ዩ ክብርቲ ሓፍትና። ኣብ ሪጋ ዶ ክንከይድ? ሕራይ፣ ሕራይ፣ ግርም። እንድሕር ኣለና ስዎ ናይ ግድን። ኣለዉ ገለ ኣርባዕተ ሓሙሽተ ዝኾኑ፣ ድሓር ዓብዱን ከዓ መወሰኽቲ ኣለኒ ንብል ኣሎ፣ ንዕኡ እውን ዕድል ክንህቦ ኢና። ሆሚብ እንድሕር ኣለኻ ኮይንካ፣ ሆሚብ። መርሓባ መስከረም፣ መርሓባ። መጀመርታ ክብርቲ ጋሻና ንእሽተይ ትመስሉ እሞ ብጣዕሚ እቲ በላሕ፣ ብጣዕሚ እቲ ሓቅነት ከም ዘለካ ከማን ኣብቲ ትብዓትኪ ይረአ ኣሎ። ኣነ ቅድም ሓንቲ ሕቶ፣ መጀመርታ እንኳዕ ብሰላም መጻኺ። ሕጂ እታ ቀዳመይቲ ሕቶይ፣ ከተብርህለይ መታን፣ ፈላሲ ማለት ሲ እንታይ ማለት እዩ? ማለት ሲ ፈላሲ ማለት ትርጉሙ መጀመርታ እንታይ ማለት እዩ? እዚኣ ቀዳመይቲ ሕቶ እያ። ሕዝያ። እታ ካልኣይቲ ሕቶይ እዞም ኦርቶዶክስ ሃይማኖት፣ እዚ ኣቦ ናይ ሃይማኖት መራሒ ስለ ዝኾኑ፣ ስለምንታይ እዮም ሓደ ሰንበት ነቲ ቤተክርስትያናት ኩሉ ዓጽዮም ወይ ኣቦና ክፈቱልና፣ ፍትሑልና ወይ ከዓ ኣይንሳለምን ኢና ዘይበሉ? እንታይ ኮይኖም ዝስምዓኪ ከምኡ ዘይበሉ? ሕጂ እቶም ግደፍዮም ላዕሊ ኣብቲ ጥቕኦም ኮይኖም፣ እዞም ዝዛረቡ ዘለዉ ኣብዚ ቮይስ ኣመሪካ መፂኦም ገለ ገዲፍካ፣ እቲ ህዝቢ ኸ ከመይ ትርእዮ? ህዝቢ ብምሉእ እቲ ኣማኒ ናይዚ ተኸታሊ ናይዚ ሃይማኖት እዚ ድሕሪ ኣቦኻ ድሕሪ ገለ ኮይኑ ሲ ገለ ትገብር ኢኻ ኖ? ሕጂ እዞም ኩሎም ሲ ኣብ ናይ ሓሶት እዮም ዝኸዱ ማለት ዲኺ? ስለምንታይ እንታይ ኮይኖም ሓንቲ መዓልቲ ዕፀዎ ኣይንሳለምን ኢና በቃ ዘይብሉ እንታይ ኮይኖም ይመስለኪ? እዚአን ክልተ እዚአን፣ እስኪ ኣብዚአን ንገርኒ። ሓደ እቲ ፈላሲ እንታይ ማለት እዩ ትርጉሙ ንገርኒ። ድሓር ከዓሲ ስለምንታይ እዮም እቶም ክርስትያን ኩሎም ነዚኣ ስጉምቲ እዚኣ ዘይወስድዋ ዘለዉ? ከዓ ኣስፍሕ ኣቢልኪ መረዳእታ ሃብኒ። ወሪደ ኣለኹ፣ የቐንየለይ። እወ፣ ኣብዛ ፈላሲ ትርጉም ብትርጉማ እኳ ብዙሕ ኣይኮንኩን፣ ግን ከምቲ ኩላትና ንፈልጦ ሓደ ፈላሲ ማለት ትትረፈኒ ንዓለም ኢሉ ዝኸደ ምዉት ከምዚ ተገኒዙ ምዉት ከምኡ ማለት እዩ። ሞስ እውን ሓንቲ የብሉን ማለት ናብ ምድሪ ተመይትካስ ዳግማይ ንምድሪ ንዓኻ ትምልከት ድያ ኣይትምልከትን እያ መስለኒ። ኣነ ብናተይ ማለት እዩ፣ ጌጋ ከኣክላለይ ኣቦታት ክምህርዋ እያ ተድበለፀት፣ ግን ፈላሲ ትትረፈኒ ኢሉ ንዓለም ዝኸደ እዩ ማለት እዩ። ወላ ሓንቲ ክሳይ ትርጉም የብላን ንዓለም ምንባር። ምስ ክርስቶስ ይሕሸኒ፣ ምስ ኣምላኽ ይሕሸኒ ኢሉ ምስ ሰይጣን ዝቃለስ ዘሎ ማለት እዩ። ሕጂ እዚ ካብ ኮነ ልክዕ ፈለስቲ ኮይኖም ከብቅዑ ከይዶም ግን ብሰይጣን ተሳዒሮም ገሊኦም። ገሊኣቶም ኣለዉ ፈለስቲ ናይ ብሓቂ፣ ገሊኦም ግን ንሪኦም ኣለና ብሰይጣን ተሳዒሮም እዮም። እቶም ካህናት ዝበልካዮም ግን ተሲኦም ከምዚ ዘይገብሩ፣ ከምዚ ዘይገብሩ፣ ህዝበይ ካባይ ኣትሒዝካ ኩላህና ረብሓ ኢና ኮይንና ኣለዎም ማለት እዩ። ውሑዳት እዮም ጸጋኦም ኣብዝሓሎም። ከም በዓል ቀሺ ገብረ ሚካኤል ጸጋ ተዓደሉ ናይ ብሓቂ ወላ ትምህርቲ እውን ረፍቲቶም ሒዞም እዮም። በዓል ቀሺ ገብረ ሚካኤል ናይ ዓለም ጥራይ ዘይኮኑ ናይ መንፈስ እውን ብዓቢኦም ከዓ ብዓቢኦም ኣቦና መቃርስ ሽሞም ከማን ከየባላሽወሎም እየ ዝፈርህ። ኣባ መቃርስ እዚኣቶም ተገደሰኒ ኢሉ ከም ሰቡ ኣብ ዓዲ ከርተት መለ። ግን ምሁር ስለ ዝኾነ፣ ብጣዕሚ በሊሕ ስለ ዝኾነ፣ ኢሳያስ ከዓ ሰጒጉ ከምዚ ኩሎም ካብ ቃሉ ዝሰማዕናዮ ንሪኦ ከ ኣለና ብግብሪ። ስለ ደቁ ይበኪ ኣሎ፣ ስለ ህዝቡ ይበኪ ኣሎ። ፈላሲ ከዓ ኣብ ዓዲ ይከብርኒ። ኣብዚ ኢሜል ከዓ ብደቆም ይኸብሩ ኣለዉ ማለት እዩ። ግብፃውያን ይኸብር። ግብፃውያን ድንን ኢሎም እዮም ነቦና ዝቕበልዎ ማለት እዩ። ኣባ መቃርስ ክብሪ ንኣምላኽ ይኹን፣ ከቢሩ እዮም እዞም ኣቦ እዚኦም። ግን ደቁ ስለ ዝኾነ ከዓ ብደቂ ሰነን ይነብዕ። ኣይ ናይ ፈላሲ ክነብዕ ርኢና። ብዓይኑ ናይ ብሓቂ ከብዱ ግን ክነብዕ ርኢና ኣብዚ ናይ ሊብያ ማለት እዩ። ሕጂ እዚ እዩ ኩሉ ከዓ ሓደ ኣይኮነን ማለት እዩ። ብዓቢኡ ከዓ እቶም ኣብ ኤርትራ ዘለዉ ዋላ ንኸይዛረቡ ከዓ በቃ ኣብዚ ዘለዉ ካህናት እንዳጠለምዎም ሲ ከመይ ኢሎም እዮም ኣብ ኤርትራ ዘለዉ ክዛረቡ? ዋላ ብምልኦም ኣብዚ ዘለዉ እንተተዛረቡ ነይሮም ንእስያስ እኽልቲ እያ። ግን ኣብ ዘሎ ናይ ረብሓ ኮይኑ እዩ። ንሪኦም ኣለና ኢና። ኣብዚ ናህና ከባቢና ንሓደ ቀሺ 1000 ዶላር እዩ ዝኽፈል። በቲ ይሰርሕ እዩ። ናይዘን ቀዳም ሰንበት ኣብ ወርሒ ኣርባዕተ ቀዳም ዝቐደሰን 1000 ዶላር። እሞ ምስ ሰባት ከይትሕወስ እናበልካ እሞ ፋሕ ጭንግርሕ እንዳኣተወ ንርኢ ኣለና። ብጣዕሚ እቲ ሰብ እውን ኣምልኽዎም። ኣነ ክገርመኩም ናይ ብሓቂ ኣብዚ ከባቢና ልክዕ መርዓ ይግበር፣ ጥምቀት ይግበር፣ ጓይላ ክውላዕ ጸኒሑ እሶም ተመጺኦም ነቲ ጓይላ የጥፍእዎ፣ መዝሙር ይውልዕዎ። እሳቶም ምስ ከዱ ከዓ ጓይላ ይውላዕ። ንመን ኣገልግሉ ኣለዉ እዞም ህዝቢ እዚኦም? ሓሶት ኢሎምኒ ቪድዮን ሪከርድን ሒዘ ኣለኹ፣ ከቕርቦ ይኽእል እየ። ንቐሺ ጓይላ ሓጢኣት ድዩ? ንመን ፈሪሖም? ንእግዚኣብሔር ፈሪሖም ካብ መጀመርታ እስካዕ መወዳእታ ክገድፍዎ ኣለዎም። ጓይላ ኣሚኖምላ ድዮም ጀሚሮም ክውድእዎ ኣለዎም። ንቐሺ ኢሎም ግን ጓይላ ወሊዖም ጸኒሖም ቀሺ ክመጽእ ከሎ ግን መዝሙር ይውልዕዋ። እሱ ምስ ከደ ከዓ ጓይላ ይውልዕዋ። እዚ ረእዮ። ንባዕሎም እውን ሓቀኛ ትምህርቲ ስለ ዘየመሓላልፎም ወንጌል ኣይተመሓላለፈን። እንተትገድፎም ነይሮም ግን ባእሺ ገብረ ሚካኤል ወንጌሎም ምሰበኹ እሞ ህዝቢ ምድሓነ። ብዘይ ወንጌል ግን ኩሉ ህዝቢ ጠፊኡ እዩ። ወንጌል ተትመሃር ነይሩ ልክዕ ናይ ቅዱሳን ናይ ገለ ክብል ውዕል። ኣነ ቅዱሳን ኣይኣምነሎም እየ። ስእሊ ኣለኒ ገዛውተይ ገዛይ ኩሉ ቅዱሳን እዩ መሊኡ። ይጽሊ እየ እውን ስለ ቅዱሳን። ግን እሱ ይኮነን እቲ ሓቂ። ወንጌል ቅድም ሰብ ክመሃር ኣለዎ። ወንጌል ዘይምምሃር ህዝቢ ጽቡቅ ገይሮም ዓፊኖሞ እዮም። ብንዳ ህግደፍ። በቃ ቅዱስ ክስቶ ከምዚ ገይሩ፣ ቅድስቲ ክስቶ ከምዚ ገይራ እንዳበሉ ንወንጌል፣ ወንጌል ተተማሂርካ ግን እቲ ሕጊ መጽወና እዩ። ባዕሉ ክሕዘና እዩ። እዚ ከምዚ ማለት፣ ከምዚ ማለት ከመይ ማለት እዩ ምስ ትበሃሉ ከዓ ከምዚ እዩ። ስለምንታይ ኢና ነይተግብር እውን ክብልዎም እዮም እቶም ተምሃሮ። ብሰንኪ ከምዚኣ ግን ወንጌል ዘይምምሃር ግን ህዝቢ ጠፊኣ። ወላ ሰላሞም ከዓ ንሃቦም ንዓል ቀሺ ገብረ ሚካኤል ወንጌል ክምህሩ። እዞም ሰባት እዚኣቶም ከለዉ ንክሰበሎም። ኣነ እዚኣ ክብል ዝኽእል ናይ ብሓቂ ብጣዕሚ ኢኻ ዝሓዝን። ኣብ ናይ መንፈሳዊ እኳ ብዙሕ ኣይኮንኩን፣ ግን ካብ ትምህርቲ ቀሺ ገብረ ሚካኤል ብዙሕ ነገር እርኢ እየ። ኣይንፋለጥን ኢናን፣ ግን ብትምህርቶም ከዓ ይምስክረሎም እየ። ቴንክ ዩ ክብርቲ ሓፍትና። ኦኬ፣ ጸዋግ ወዲ፣ ጸዋግ ወዲ ማይክ ናባኻ። ኣለኹ ዶ? ይስማዕ ኣሎ? ኣሎ፣ ኣሎ፣ ኣሎ። ኦኬ፣ ኦኬ፣ ቴንክ ዩ። ኢየሩሳሌም፣ ቴንክ ዩ ኢየሩሳሌም ሓብተይ፣ ብጣዕሚ ደስ ዝብል እዩ። ከምዚ ናትኪ ዋዕሮ እያ ተሳኢና ዘላ፣ ካብ ኣብ ክስታይ ምውፃእ ኣብያትና ዝበዝሐ ሰብ። ኤኒወይ ግን ሓንቲ ክስታይ ክብለኪ ዝደሊ፣ ነቦና ኣንጦኒዮስ፣ ብጣዕሚ ደስ ዝብለካ ኣብ በዓል ናይ ኢጂፕሽያን ቸርች፣ ናይ ግሪክ ቸርች ኩሉ ግዜ ሰንበት ሰንበት ረሲዖም ኣይፈልጡን እዮም፣ ይጽልዩሉ እዮም። ሰንበት ሰንበት 8 ዓመት ይፈልጡን፣ 8 ዓመት ከማይ ይጽልዩሉ እዮም። ሕጂ ሲ ኩሉ ግዜ ኣቡነ ኣንጦኒዮስ ካ፣ ብዘካ ናይዚኦም ናይ ህግደፍ ውሕዳት ክስታይ እንተዘይኮይኖም፣ ኣብ ልቢ ህዝቢ ኤርትራን ኣብ ልቢ ካልኦት ኦርቶዶክሳውያንን ኩሉ ግዜ እዮም። ስለዚ ሲ ኣጆኺ፣ ራህዋና ንረኽበሉ ቀረባ ክኸውን ተስፋ ገብር። ሓንቲ ግን ሕቶ ኣላትኒ፣ I don't know መዓስ ወፂኺ ካብ ኤርትራ ኣይፈልጥን እየ፣ ግን መስዋእቲ ዝወሰዱ ኣለዉ። ናብ ባንጥንዮስ ኢሎም መስዋእቲ ዝወሰዱ ሰባት ኣለዉ። ማለት ሕጂ ኣብ ደብረ ሲና ሰለስተ ሻዕ መልእክቲ ተሰዲዱሎም ሓደ ኣቦ ሓደ ፈላሲ ኣይቅበልን ኢልዎም። ሕጂ ብመወዳእታ ኢሳያስ ባዕሉ ሓሪቑ ከይዱ ኣብታ፣ I don't know እዞም ኣቦ ሽሞም ክትጠቅስለይ ይደልየ። ኣቦ 80 ዓመት እዮም ምስ ሰለስተ ዲያቆናት ምቕባል ምስ ኣበዮም ኢሳያስ ከይዱ ባዕሉ ምስ ግሩፑ ኣብ ገደል ዘፅደፎም ዝሞቱ ኣለዉ። ኦኬ፣ እዚ ሓቂ እዩ። ሕጂ እዚኦም ምናልባት ሰሚዕኪ እንተኾንኪ ዝሓለፈ 3 ዓመት እያ ባዕሉ ኢሳያስ ከይዱ ነቶም ኣቦ ኣፅዲፍዎም። እቶም ሰለስተ ዲያቆን እውን ካልኦት ናቱ መሳሓብቲ ክስታይ ቀቲሎሞም። ሕጂ እዞም ሰባት እዚኦም ትፈልጥዮም ዶ? እምበር ስቲል መስዋዕቲ ይወስዱ ኣለዉ ኤርትራውያን ኣቅሽሽቲ ዋላ እቶም ማለት ኣቦታትና ይወስዱ ኣለዉ። ስለዚ እዚኦም ትፈልጥዮም እንተኾንክስ ንገርኒ። Thank you። ሶሪ፣ ኣይፈለጥክዎምን። ወላ እዛ ታሪክ ኣይሰማዕክዋን፣ ኣይፈለጥክዎምን። ኣብዚኣ ቁሩብ ኣነ ጣልቃ ክኣቱ ፀዋግ ወዲ፣ ምናልባት እዚ ካብ ሓለወና ንኩላና እውን ሓድሽ ክኸውን ይኽእል እዩ። ዋላ ንዓይ እውን ንዮሩስ ጥራይ ዘይኮነስ ዋላ ንዓይ እውን ገለ ዝርዝር ሓበሬታ ዶ ክትበና ምኽኣልካ ኣብዚ ጉዳይ እዚ? ኣፍልጦና ንዝያዳ ምእንቲ ክነሐይል፣ ከመይ እዚ ኩነታት ኣጋጢሙ? እንታይ ስለ ዝበሉ እዮም ስጋዕ ፀድፍን ገለን ተፈሪድዎም? እንታይ ስለ ዝገበሩ እዮም? ምናልባት እንተ ደኣ ተኻኢሉ ከዓ በዓል መን እዮም? ብሽም ድፍለጡ ድዮም? እወ፣ ተን ኣሽማት እንደ ክፈልጠን ደልየ። ሕጂ እታ ውሽጣ እታ ዝወፀት ካብ ናቱ ካብ ውሽጡ እንድዩ፣ ግን እታ ጉዳይ ግን ኣነ እቶም ሰባት ክፈልጦም ደልየ ነይረ። ምናልባት ተሰሚዓቶ ኣብዚ ዝሓለፈ 3 ዓመት እንታይ እዮም ኢሎም፣ ኣይንቅበለኩም ነዞም ናይ ሲኖዶስ ሓደሽቲ ኢሳያስ ዝለኣኾም፣ ናይ ኤርትራ ሲኖዶስ ኣይንቅበለኩም ኢና ጀካ ኣንጦኒዮስ ኢሉ ኣቡነ ኣንጦኒዮስ ኢሎም ክስታይ ገይሮም ሪጀክት ገይሮም እዮም። ክንደይ ዓመት ምስ ምቕባል ኣብዮሞም። ኣብ መበል ራብዓይ ግን ኢሳያስ ባዕሉ ብኣካል ከይዱ እዩ ከምዚ ገይሩ። ሕጂ ነታ ነገር ነቶም ሰባት፣ እቶም ኣቦ 80 ዓመት ፈላሲ እዮም። ምናልባት ተሰሚዓ ኢለ እሞ ሽሞም ክፈልጦ ደልየ እምበር ኤግዛክትሊ እቲ ጉዳይ ተገይሩ። እንታይ ኢኻ ኣብ ደብረ ቢዘን ድዩ ዘጋጢሙ? ኣብ ደብረ ሲና። ኣብ ደብረ ሲና። ያ። ወይ ጣጣ ደይስማዕ ጣጣ እኮ የለን። ኣብ ደብረ ቢዘን ሓደ ሰብ ኣይቅበርን እዩ ስለ ዝበሉ ዝተኣስሩ ሓሙሽተ ኣቦታት ኣብ ጊንዳዕ ኣለዉ። እቲ ህዝቢ ጊንዳዕ ኣስላሙ ክርስትያኑ ባዕሉ ይኣልዮም ከም ዘሎ ገለ ይስማዕ እዩ። እዚ ናይ ፀድፊ ገለ ገለ ግን እወ፣ እሱ ያ ሰሚዕናዮ እንዲና። እሱም እወ የሰንብድ ተኣሲሮም እዩ። ብጣዕሚ የሰንብድ። ኣለዉ ዝተኣስሩ ኣለዉ፣ መዓት እዮም። እሱም ጥራሕ እኳ ኣይኮኑን፣ መዓት ኣለዉ ዝተኣስሩ። ግን ደሓን እዩ፣ ኣምላኽ ባዕሉ ክፈትሓልና እዩ እምበር ብዙሕ እዩ ሰብ ተኣሲሩ ዘሎ። ነቦ እንጦንዮስ እሞ ኣብ ጎኒ ነቦ እንጦንዮስ ኣለና ንምባል እዩ። ኣጆኺ ዝብላ ዘለኹ ንየሩሳሌም ሓብተይ። ቴንክ ዩ፣ ቴንክ ዩ ፀዋግ ወዲ። ያ ብጣዕሚ ዘሕዝን ኢኻ ከዓ እስኻ ነጊርካና። እሞ ኣለካ ዲ ካልእ ሕቶ ፀዋግ ወዲ? ከመይ ኣለካ ዲ ዋላ ኣብ ካልኦት ክንሓልፍ? የብለይን። በቃ እተን ኣሽማት ትዝክርዮም ትፈልጥዮም ተኾንኪ ኢለ። እቲ ኣቦይ ቀሺ ስምኦን ዝበልኩሞ ከዓ ኣብ ፌስቡክ ይፅሓፍ ኣሎ። ወዲ ዓዲ ኣቦይኻ ኮዮም ምስ ተማሃሮኦም እዮም ተኣሲሮም ኢሎም ይፅሕፉልኩም ኣለዉ ኣብ ፌስቡክ። ምናልባት እዚ ሓበሬታ እዚ ንሕና ዘይንፈልጦ ኦኬ፣ ኦኬ፣ ይፅሓፍ ኣሎ። ምናልባት ክዛረቡ እንድሕር ፍቓደኛ ኮይኖም ኣቦይ ቀሺ ስምኦን እስከ ሕጂ ኣነ ስለ ዘይሰምዑ ንስኻ እታ መልእኽቲ መሓላልፍ ኣላ ንፌስቡክ። ኣቦይ ቀሺ ስምኦን። እወ፣ ወዲ ዓዲ ኣቦይኻ ኮዮም ኢልካ ምስ ተማሃሮኦም እዮም ተኣሲሮም ኢሎም ክፅሕፉ ፀኒሖም። ሕራይ፣ ሕራይ። እሞ ኣቦይ ቀሺ ስምኦን መጀመርታ ነዚ ፕሮግራም ትከታተልዎ ምህላውኩም ብጣዕሚ ክነመስግነኩም ንደሊ። ኣይኮነን፣ ክብሮም ዘሃየ ሓበሬታ ዝህብ ዘሎ። ክብሮም ፍሳሄ፣ ኦኬ፣ ክብሮም፣ ኦኬ፣ ክብሮም ፍሳሄ፣ ሕራይ። ሶ ክቡር ሓውና ክብሮም፣ ነዚ ሓበሬታ እዚ ምምሕልላፍካ ጥራይ ዘይኮነ ነዚ ፕሮግራም እዚ ትከታተሎ ስለ ዘለኻ ብጣዕሚ ነመስግነካ መጀመርያ። ካብኡ ቀፂልና ምናልባት ንዓኻ ጥራይ ዘይኮነ ብዙሓት ኣብዚ ፌስቡክ ክትከታተሉ ትህልዉ ከም ትኽእሉ ንፈልጥ ኢና። ብዙሕ ፕሮግራማት ብዝተፈላለዩ ሰባት ይመሓላለፍ እዩ። ኣቡነ መን እዮም ቀሺ ማርቆስ ደባስ ዘመሓላልፍዎ ኣሎ። ብቐዳማይ እውን ቀሺ ዶክተር መን እዮም ዘመሓላለፍዎ ነይሩ። ኣቦይ ቀሺ ተኽለ ማርያም እውን ዘመሓላለፍዎ እውን ነይሩ። መዓት ኣስተምህሮታትን ሓበሬታታትን ካብ ህዝብና ይውሕዝ ከም ዘሎ ንከታተሎ ኣለና ብኩሉ መልክዕ። ኣብዚ እውን ኣብዚ ሓፍትና ካብታ ንእሽተይ ኣፍልጦኣ ነታ ዘላታ ንእሽተይ ኣፍልጦ ክትወፅእ ስለ ዘለዋ፣ ህዝቢ ክሰምዕ ስለ ዘለዎ፣ ህዝቢ ብዛዕባ ኣቦኡን ብዛዕባ እምነቱን ክፅልን ክሰርሕን ክፅዕርን ከም ዘለዎ ንክትነግረና ኢላ ደኣ እምበር ብፍልጠት ተመኪሓ ኣይኮነትን ኣብዚ መፅያ ኮፍ ኢላ ዘላ። ፍልጠት በቲ ናይ መንፈሳዊ ክህነት ዘበልኩም፣ ማዕረግኩም ዝረኸብኩም፣ ኣብዚ ጉዳይ እዚ ብዙሕ ዘገልገልኩም፣ ሕጂ እውን ጓሶት ናይ ህዝቢ ኮንኩም ተኣልዩ ዘለኹም፣ ኣብዚ ፌስቡክን ኣብ ፓልቶክን ኣብ ከባቢኡን ዘለኹም ሰባት ትከታተልዎ እንድሕር ኣለኹም፣ ኣብዚ ዝኸይድ ዘሎ ፕሮግራም ዝያዳ ንምህፍታሙ ሓሳብኩምን ርእይቶኹምን ክትልግሱ ከም ትኽእሉ ክንሕብረኩም ንደሊ። ቀፂልና ናብቶም ቀፀልቲ ዘለዉ ሓተቲ ናይዚ መዓልቲ እዚ ክንከይድ ኢና። ሓድነትና በብተራ መልክዕ ድሓን ኣቕርብዮም ነቶም ሓበሬታ ድሕር ኣሎ ኣሕልፍዮ፣ ኣሕልፍዮ ንዑ። ከለኻ ድሕር ሓበሬታ ካብ ክትባት ሕራይ በሉ። ኦኬ። ኣባኻ ሕራይ ክቡራት ኣሕዋት ካብ ላዕሊ ስጋዕ ታሕቲ ከመይ ውዒልኩም? ክብርቲ ሓብትና ከዓ እንኳዕ ብደሓን መጻ። ነቦይ ቀሺ ኣሮን ትፈልጥዮም ትኾኒ ኢኺ። ዝምድና ኣለኩም። ንሶም እውን ኣብዚ ቤተክርስትያን ክንደይ ጸገም ረኺቦም ብኣቡነ ኣንጠንዮስ በሉ ክንደይ ጸገም ታተልን ትኾን ተስፋ ገብር። ናይ ኣቡነ ኣንጠንዮስ ከዓ ሰሚዖም ድዮም ኣይስምዑን ኣይፈለጥኩን። ብ2012 ኣብ ጀርመን መደብሩ ናይ ሰብ መሰል ተጣበቕቲ ዝኾኑ ሽልማት ከም ዝሃብዎም ናይ ሓደ ዓመት ኣብ 9 ዓመት ንኣቡነ ኣንጠንዮስ ኣብ ዓለምና ካብ ዘለዉ ብህይወቶም መስዋእቲ ዝኸፈሉ ፓትርያርክ ናይ ኤርትራ ናይ ክርስትያን ኢሎም ተዛሪቦምሎም። ኣብ ፓርላማ ከይተረፈ ተዛሪቡሉ እዩ። እዚ ነገር እዚ ክተብፅሐለይ ሓደራ ብለኪ እንተዘይበፂሕዎም። ኣብ 2013 ዘላትና ከዓኒ ክንደይ ግዜ ንዓይ መፂኻ ውሰድ ስለ ዝበሉኒ ኣብ ህዝቢ ክዛረብ ስለ ዝደለኹ እየ። ኣነ ብቕዓትን ዓቕምን ስለ ዘይብለይ ምስ ኣቦይ ቀሺ ተኽለ ማርያም ትፈልጥዮም ኢኺ ከይድና ንዕኦም ከዓኒ ኣዘራሪብና ኣብ ቅድሺ ኣቦና መቃርዮስ ከዓኒ 2013 ኣብ ቪድዮ ሰዲድና ኣለና። እዚ ስልማት ተዋሂብዎም ኣሎ። እዚ ከዓኒ ንሕና ኤርትራውያን ዘይገበርናዮ፣ ንሕና ኤርትራውያን ዘይገበርናዮ ጸዓዱ እሞ ከዓ ብሃይማኖት ብሕብሪ ምሳና ዘየለው ንሳቶም ረኺቦም ንዕኦም ስጋዕ ሕጂ ከም ጠበቓ ኮይኖም ኣብ ጀርመን ዝካትዑሎም ዘለዉ እዮም። ከምቲ ዝበልክዮ ቀሺ ገረታትዮስ ዝበሃል፣ ንሕና ኣብዚ ጀነራል ገረታትዮስ ኢና ንብሎ፣ ናይ ቅሽነት መልክዕ ዘይብሉ፣ ባህሪ ዘይብሉ፣ ኣብ ጀርመን ውሽጢ ስጋዕ ስዊዘርላንድ፣ ስዊድን፣ ኖርዌይ ከይዱ ክንደይ ቤተክርስትያናት ዘፍረሰ እዩ። ናይ ኣቦይ ኣንጦንዮስ ፓትርያርክ ኣልባስ ኣይቀንጠጥኩን ኢሉ ኢንተርቪው ገይሩ ነይሩ። እዚ ከዓ ውሉእ ሓሶት ምስ ሰተየ መስተ ግን ደቂ ኣንስትዮ ኣኪቡ እዚ ጀርመን ዝዛረቦ ፍዖም ከይተረፈ እዩ ዝዛረብ። እዚ ሕጂ ከዓ ዓለም ሙሉእ ክፈልጦ ኣለዎ። እዚ ሰብ እዚ ኣብ ጀርመን ይቕመጥ፣ ካብቲ ዝነበሮ ቤተክርስትያን ብሕጊ ተሰጒጉ ኣብ ካሰል ኣሎ። ሕጂ ሙሉእ ሓበሬታ ንክትረክብ ክብርቲ ሓብቲ ኣብ ካሰል ኣሎ። ሕጂ ንሕና ኩላህና ኤርትራውያን ክንፈልጦ ዘለና እቶም ኣመንቲ ኦርቶዶክስ ንበሃል ማለት እዩ። ንበሃል እየ ዝብል፣ ከይኮናስ ንበሃል። ስለምንታይ እንተ ንፈልጦ ነርና ነዞም ሰባት ብዋንጫ ቅሽነት ዝወሰዱ፣ ኣይትሓዙለይ ነዛ ቃል፣ ብዋንጫ ቅሽነት ዝወሰዱ ኣቕሽቲ ከጠምቁኹም ብድሕሪ ሕጂ ይግባእን እዩ። ንምንታይ? ተወጊዞም እዮም፣ ውጉዛት እዮም። ብኣገባብ ተማሂሮም ዝሰርሑ ዘለዉ ኣብ ኣሜሪካ ዘለዉ ኣቦና ናይ ዓለም ጳጳስ ፓትርያርክ ዝኾኑ ኣባና መቃርዮስ ኣብ ግብፂ ከም ሓደ ፕሬዚደንት እዮም ዝረኣዩ። ኣብ ኤርትራውያን ዓይኒ ግን እንድዒ። ኣብ ግብፂ እንድሕር ኬድካ ነቦና ዝርእይዎም ኣጠማምታ ይሰግዱሎም ክመፁ ከለዉ ይሰግዱሎም ብዓይነይ ስለ ዝረኣኹ። ኣብዚ ግብፃውያን ክመፁ ከለዉ ይሰግዱሎም፣ መሬት እዮም ዝሰግዱሎም፣ ብኢዶም ሰላም መሬት ይሰግዱሎም። ያ ነቦና መቃርዮስ። ንሕና ከዓ ኣብ ህይወት ከለዉ ዘይተኸሰብና ካብኦም ፅባሕ ንግሆ ምስ ከዱ ንሶም ንዕኦም ዝትክእ ኣይክንረክብን ኢና። ንምንታይ? ማዕረ ፓትርያርክ ኣብ ግብፂ ዘለዉ ንሶም እዮም። ናይ ኢትዮጵያ የለን፣ ናይ ካሊእ የለን። ምስቲ ፓትርያርክ ናይ ግብፂ ማዕረ ኮፍ ኢሎም ዘለዉ ኣቦና መቃርዮስ እዮም። እዚኦም ከዓኒ ብትምህርቲ ዝፀገቡ፣ እዚ ምዕዱ ንኩላህና ስለ ዝኾኑ የሕዋት ንሓግዞም፣ ንስዓቦም፣ ኣብ እምነትና ንመለስ ጥራሕ እየ ክብል ዝደሊ ኣነ። ኣብ እምነትና ንመለስ፣ ፍቕርን ሕውነትን ስለ ዝኾነ፣ ክፈላሊ ስለ ዘየለ። እቶም ኣቕሽቲ መብዛሕቶም ግን ተጠምቑ ዘለኹም፣ ኣዴታትን ኣቦታትን ዘለኹም ኣብዚ ሕጂ ሰዓት፣ ደቅኹም ጥምቀት ከይኮኑ ካልእ ነገር ኢኹም ትገብርሎም ዘለኹም። ዝተወገዘ ቀሺ ከብል ኣይክእልን እዩ። ሕጂ እውን ኣብኡ ከለኹ ሽሞም ረሲዐዮም ኣለኹ። እቶም ጳጳስ መፂኦም ከለዉ ዓይኖም ክነሐክሞም ኢልና ኣባ ሉቃስን ቀሺ ድሜጥርዮስን፣ ቀሺ ንበሎ ንሶም ስለ ዝብልዎ፣ ንኸይሕከሙ፣ ዓይኖም ንኸይርኢ ተኸዊሉ ብገንዘብና ክንሕክሞም ኢልና፣ ኣይሕከሙን እዮም ኢሎም ሽዱሽተ ሰሙን ኣብዚ ገይሮም ኣብ ሆቴል፣ ሃያት ሆቴል ኣብ ፍራንክፈርት ከይተሓከሙ ሒዞሞም ከይዶም። ጳጳስ እዮም እዞም ሰብኣይ እውን፣ ጳጳስ እዮም፣ ዓቢ እዮም፣ ዓይኖም ኣይርእን እዩ። ንኸይሕከሙ ከልኪሎምና። ኣብዚኣ ዓብዱ ሓወይ ክትብርሃልና ምእንቲ፣ ኣብዚኣ ኣብኡ ከለኻ፣ ስለምንታይ እዮም ዓይኖም ከይሕከሙ ኣቢሎም? እንታይ ስለ ዝኾኑ? ንመጀመርታ ምሳና ንኸይራኸቡ። ንሕና ኣብቲ ሽዑ ኣብ ፍራንክፈርት ብዙሕ ጸገም ስለ ዝነበረና፣ ተፈላሊና ስለ ዝነበርና፣ ንሕና ንዕኦም ከዓኒ ክነዋጥጦም ኢና ደሊና። ንምንታይ ንሕና ኣቡነ ኣንጦንዮስ ኣቦና ኢና ንብል። ንሶም ከኣ ኣይኮኑን ይብሉና። ኣብ መወዳእታ ግን ከም ዝመጹ ፈሊጥና፣ ኣበይ ከም ዝዓረፉ ግን ኣይፈለጥናን። ብድሕሪኡ ኣብቲ ዝኸበረ ሆቴል ኣብ ጥቓ ኤርፖርት ኣብኡ ደቂኖሞም ማለት እዩ። እቲ ዘሕዝን ኣብ ሆቴል። እቲ ሆቴል ክንደይ ጉድ ዝግበሮ ሆቴል እዩ። ጳጳስ ኣይቕመጥን እዩ ናብኡ፣ ኣይኣቱን እዩ። ናይ ዓለም ቦታ እዩ። ኣብኡ ሽዱሽተ ሰሙን ገይሮም። ሽዑ ብዚ መፂኦም እቶም ጳጳስ፣ እቶም ዝዓረፉ ክዛረቡን እንከለዉ ክትሪኦም ከለኻ ፈጥፈጥ እንዳበሉ እዮም ዝዛረቡ። ፈጥፈጥ ኣብቲ ኣኼባ ነይረ። ፈጥፈጥ ኣቦይ ቀሺ ተኽለ ኣነ ሒዘዮም ከይደ። ንዕኦም ዋላ ሓንቲ ኣበሳ ዘይገበሩ ኣቦይ ቀሺ ተኽለማርያም መፂኦም ኮፍ ምስ በሉ ኩሎም ኣብቲ ቅድሚት ዝነበሩ ጳጳሳትን ኣቕሽትን ቀሺ ሃይለ ድዩ ዝበሃል ከይጋገ ሽሙ እቲ ዘዕገርግር ኩሉ ግዜ ፈጥፈጥ ኢሎም ነዲሮም። ኣብ መወዳእታ እንታይ ኢሎም ሕሹኽ ኢሎም ነዚ ቀሺ ውፅኡልና ኢሎም። ፖሊስ መፅዩ ከውፅኦም እንታይ ኢኹም ጌርኩም ኢሎም። እዚኦም ቀሺ እዮም ኣይረበሹን ክፅልዩ እዮም መፅዮም እሞ ውፁልና ስለ ዝብልዎ የውፅዎም እሞ ፖሊስ ኣየድልን እዩ። ንሶም ዳ ባዕሎም ዝኸዱ መኣስ ተሃራማይ ኮይኖም መስቀል ሒዞም እዮም መፅዮም ናብዚ። ሽዑ ፖሊስ ገይሮም ኪዱ ኢሎምና። ሕጂ ከብፅሖም ንሶም ኖ ኣነ ክኸይደ ንስኹም ኮፍ በሉ ብዚኣ ኢሎምና። ስጋዕ እቲ ኣኼባ ትውዳእ ኮፍ ኢልና ሓፊርና ሓፊርና ሓደ ጳጳስ ዶ ከምዚ ይዛረብ እዩ ኢልና ማለት እዩ። ሓፊርና ከም ኤርትራውያን ንሕና ክንፈልጦ ዘለና እቶም ካልኦት እውን ጳጳሳት ኣብኡ ዝነበሩ ኣይዛረቡን እዮም ነይሮም። ሓደ ቀሺ ይዛረብ ነይሩ፣ ቀሺ ሃይለ ካብ ኣስመራ ዝመፀ ንሱ ጥራሕ ይፃረፍ ነይሩ። እቶም ካልኦት ግን ፈጥፈጥ እዮም ዝብሉ ነይሮም። እቶም ዓይነ ስውር ምስ በሉና ግን ዓይነ ስውር ከይኮነሲ ዓይኖም ምርኣይ ከሊእዎም ስለ ዘሎስ ክሕከሙ ምስ ሰማዕና ገንዘብ ኣዋፂና ቤተክርስትያን ረኺብና ብቴሌፎን ብጎድኒ ኣቲና ማለት እዩ። ቴሌፎን ዲሜትሪዮስ እዩ ዝረኽባ መጀመርታ፣ እውን ከዓ ቀሺ ገረታትዮስ እሱ እዩ ዘሕልፈካ። ንሕና ግን ነታ ሴንተር ተራኺብና ንሳ ኣሕሊፋህና ምስቶም ቀሺ ተዛሪብና ክንሕክም ደሊና ምስ በልናዮም ሕራይ ኢሎምና ምስ ወዳእና እቲ ፕሮፌሰር ዝሕክም እንታይ ኢሉና? ጳጳስ ዝኣክል ኣነ ክሕክም ኢሉ ብነፃ ኢሉና። ናይ ዓራት ግን 1000 ቅርሺ ተኸፍሉ ኢሉና ሽዑ። እዚ እውን ነቲ ሰብ ክምስክረሉ። ጳጳስ ናይ ኤርትራስ ኣነ ክሕክም እሞ ጳጳስ ዝኣክል ክሕክም ካብ ተፈቐደለይ ኣነ ብነፃ ናይ ኢደይ ናይቲ ናይ ዓራት ናይ ገለ ግን 1000 ቅርሺ ከፍልኹም እዮም ንሳ ጥራሕ ኢልና ሕራይ ኢልና ልዕሊኡ ተዋፂኡ በጃኹም ክንሕክሞም ኢልና ለሚንና ዋዕላ ውላ ውሰድዎም። ንሶም ግን ሓሳቦም ዝነበረ ክተርፉ እዮም። ንኸይተርፉ ሓፂዮሞም ከም ዘይወፁ ገይሮሞም። ዓቕሚ ነበረናን ሽዑኡ ብኩሉ ንህደን ስለ ዝነበርና ናብትን ናብትን ንብል። ክብርቲ ሓብቲ ኣንዊሐልኪ መደብኪ እዩ። ኣጆኺ ኣብ ጎድንኺ ኣለና። ኣቦ ቀሺ ተኽለማርያም ኣብ ዘለዉ ቤተክርስትያን እውን ንሕና ክንከፍት ኢና ኣብዚ። ናይ ኣቦና ግን ንክትፈልጥዮ ሽልማት ከም ዝተሃቦም ኣብ ጀርመን ናይ ካቶሊክ ቤተክርስትያን ናይ ከትሽና ቤተክርስትያን ከም ዝሰለምዎምን 2012 ከዓኒ ዓመት ናይ ኣቡነ ኣንጦንዮስ ብህይወቶም እንከለዉ ንእምነቶም ንህዝቦም ዝስውኡ ዘለዉ ኢሎም ኣብ መንግስቲ ጀርመን ጠሪዖም ንክፍትሑ ጥርዓን ዘቕረቡ እዚኣ ሓበሬታ እንተሰሚዕኪ እንተሰሚዖም ፅቡቅ ተዘይበሲዖም ከዓኒ መንግስቲ ጀርመን ናይ ሰብ መሰል ተቃዋሚ ጀርመን ባዕሎም ይካትዑሎም ከም ዘለዉ ክትሕብርለይ ይደሊ ማለት እዩ። እዚኣ ሙሉእ ሓበሬታ ምስ ኣቦ ቀሺ ተኽለማርያም ሕተትዮም ክነግሩኺ እዮም። ሕቶ እንተለኒ ንራኸብ ንኽእል ኢና፣ ፀገም የለን። ብሩኽ ምሸት፣ የቐንየለይ። Thank you ዓብዱል። ኣብዚኣ ንእሽተይ ክምልኣላ ዝደሊ ኣብዛ ናይ ሕጂ ዝበልካያ ኣቦይ ቀሺ ተኽለማርያም መልካፅዮን ቅድሚ ነፃነት ኣብ ወፃኢ ዝነብሩ ዝነበሩ ኣቦና እዮም። ቀሺ እዮም፣ ካህን እዮም። ነፃነት ምስ ኮነ ሕጂ ደጊም ስደት እንታይ ኣለኒ ዓደይ ክኣቱ ኢሎም ኣትዮም። ኣብቲ ናይ ኦርቶዶክሳዊት ቤተክርስትያን ጋዜጣ ዝሕተም ነበረ ወርሓዊ ጋዜጣ ኣብኡ ፀሓፍን ኤዲተርን ኮይኖም ከይተሓለሉ ብዙሕ ጽሑፋት ኣውጺኦም። ኣብቲ ዘውጽእዎ ዝነበሩ ጽሑፋት ኣዝዩ ብመንፈሳዊ ትምህርቲ ዘማዕብለካ ጥራይ ዘይኮነሲ፣ ነቲ ክፉእ ከይተሰከፉ እዮም ዝነቕፍዎ ነይሮም። በዚ እውን ኣብ ማእሰርቲ ዝኣተዉ ኣቦ እዮም፣ ተኣሲሮም ነይሮም። ብዙሕ ጸገም ርእዮም እዮም እዞም ኣቦ እዚኦም። ስለዚ እሱ እውን ክጥቀስ ደልዮ። ካልእ፣ እወ፣ ኣብኣ ከለኻ ጎተና፣ ኣብ ግዜ ረፈረንደም ኤርትራ ፌደሬሽን ኣብ ዝነበረትሉ ኦርቶዶክሳዊት ቤተክርስትያን ክትክፈት ከላ ኣቦይ ቀሺ ተኽለማርያም መርቃጽዮን እቶም መጀመርታ ዝኸፈቱ እዮም። ንሶም እውን በቲ ሽዑ እዋን ናይ መጀመርታ መዝሙር ብትግርኛ ንሶም እዮም ጽሒፎሞ። መዝሙር ኣብ ኤርትራ ፍኖተ ሰላም ትብል መጽሔት ናይ ቀደም ሰባት ተለኹም ንሶም እዮም ነቲ መጽሔት ዘብሉ ነይሮም። ነጻ ሃገር ምስ ወጸት ከኣኒ ካብ ቩፐርታል እዮም ዝቕመጡ ነይሮም ኣብ ጀርመን። ንኤርትራ ከይዶም ነታ መጽሔት ክንደይ ኣስተዋጽኦ ገይሮም፣ ክንደይ ትምህርቲ ገይሮም፣ ኣብ መወዳእታ ግን ዝሰርሓላ ዘይትፈልጡ ሃገርና ንህለኩም ኣብ እርጋኖም ከርተት ይብሉ ኣለዉ ኣብ ጀርመን ማለት እዩ። እዚ እውን ኣቦይ ቀሺ ተኽለማርያም ዝረኽብዎ ዘለዉ ጸገም ተሪኢኹም፣ ኣነ ተቓላሳይ ጸገም ረኺበ ዝብል ሰብ የለን። ካብ ቤተክርስትያን ተኸልኪሎም፣ ካብ ኩሉ ተነጺሎም ዝነብሩ ዘለዉ ኣቦ እዮም። ሕጂ እዚኣ እውን ክተብሉለይ፣ ክትፈልጡለይ ይደሊ ማለት እዩ። የቐንየለይ። ያ፣ ሓቅኻ። የዕሊልና ነርና፣ ብዓቢኡ ኣብ ኤርትራ እውን ብዝኾነ መልክዕ ንፋለጥ ኢና። እዞም ቀሺ ካብቶም ብንእስነቶም ጀሚሮም ኣባላት ፍኖተ ብርሃን ዝነበሩ እዮም። ኣብ ፍኖተ ብርሃን ኮይኖም ኣብ ገለ ግዜ ዝነበሮም መንፍዓትን በቲ ዝነበሮም ኩሉ ዓይነት ሃይማኖታውን ጽኑዕ እምነትን ስጋዕ ንወጻኢ ክኸዱ ዝተሓርዩ፣ ሰልጢኖም ዝመጹ በቲ ቀደም ግዜ እዮም። ሶ ብዙሕ ነገር እዩ ዘለዉ። ናይ ፓትርያርክ ኣንጦንዮስ እንድሕር ክንዛረብ ኮይንና፣ ከምቲ ዓብዱል ሓወይ ክትገልጾ ዝጸናሕካ፣ ሽልማት በቶም ኣብ ጀርመን ዘለዉ ትካላት ተዋሂብዎም፣ ብህዝቦም ከኣ ተሸሊሞም እዮም። ኣሕዋት ከይንርስዕ፣ ዓሚ ዝሓለፈ ዓመት ሕድሪ ጀጋኑና ንኹሎም ኣርካናት ኤርትራውያን ኣብ ዝሃቦ ሽልማት ካብቶም 78 ሓደ ክቡር ፓትርያርክ ቅዱስ ኣቦና ኣንጦንዮስ እዮም ነይሮም ተሸላሚዮም። እቲ ናቶም ሽልማት ናብ መን ተረኪቡ? ናብዚ ናይ ሰሜን ኣሜሪካ ኦርቶዶክሳዊት ቤተክርስትያን ቤት ጽሕፈት፣ ብፍላይ ብፍቓድ ኣቡነ ማርቃርዮስ ንቀሺ ገብረሚካኤል ዮሃንስ ኣረኪብና። ስለዚ ካልኣይ ሽልማት እውን ካብ ደቂ ሃገር፣ ካብ ኤርትራውያን፣ ኤርትራውያን ክበሃል ከሎ ኣስላምናን ክርስትያንናን ዘዋጻእናዮ ገንዘብ ጌርና፣ ምናልባት እቲ ሽልማት ነቲ ናቶም ዝገብርዎ ዘለዉ ዘይበቅዕ ክኸውን ይኽእል እዩ። ግን ክነመስግኖም ስለ ዝነበረና ጥራይ ካብቶም 78 ተሸለምቲ ወይ ከዓ ተዘከርቲ ከም ሓያላን ኤርትራውያን፣ ማለት ኤርትራውያን ህያብ ናይ ኤርትራ ዝኾኑ ኣቦታት ካብኦም ሓደ ኮይኖም ተሸሊሞም እዮም ኣቦና። ምስኦም ዝተሸለሙ ሓጂ ሙሳ፣ እዞም ናይ ድያ ኣልእስላምያ ክዕጸ ይብሉን ከም ዝኸውን የብሉን ኢሎም ስለ ዝተቃወሙ ኣብ ቤት ማእሰርቲ ዝኣተውን ብኣኻ ብእምነቶም ዝሞቱን፣ ከምኡ ኸዓ ካብ ካቶሊካዊት ቤተክርስትያን ኤርትራ ኣባ ማሪኖ፣ ከምኡ ኸዓ ካብ ወንጌላዊት ቤተክርስትያን ከዓ ፓስተር ክፍሉ፣ እዚ ኣብ ቤት ማእሰርቲ ዘሎ ዶክተር ክፍሉ ኣብ ኣስመራ ዩኒቨርሲቲ መምህር ዝነበረ፣ ብሒሳብ ወይ ብቁፅሪ ብማትስ መምህር ኮይኑ ኣዝዩ ተወዳዳሪ ዘይነበሮ ኣብቲ ሽዑ ሰዓት ማለት እዩ። እዞም ኣርባዕተ እዚኦም በቲ ዝነበሮም እምነትን ብሰንኪ እምነቶም ዘጋጥሞም ዘሎን ዘለዎም ጽንዓትን ኣብ ግምት ኣትዩ ተሸለምቲ ኮይኖም ማለት እዩ። ሶ ነዚኣ እውን ክገልጸልኪ ይደሊ የሩስ ሓፍተይ። ኣቦና ብዝተፈላለየ መልክዕ ንዝክሮም ኢና፣ ሕጂ እውን ምዝካርና ክንቅጽል ኢና። እዚ ግን እኹል እዩ ማለት ኣይኮነን። ካብኡ ንላዕሊ ክነሐይሎ ግበኣና። ኣብ ቤት ማእሰርቲ ከምቲ ዓንተወይ ዝበለቶ ሓፍትና እዩ። ኣብ ክንዲ ንሕና ነፃ ኮይና ነቲ ቤት ማእሰርቲ ዘሎ ክወፅእ ንሕግዝ፣ እቲ ቤት ማእሰርቲ ዘሎ ብሸላ ዝተዓፀወ ሰብ ስሌና ክበኪ ክነብዕ ሃየንታ እዩ ንዓና ንኤርትራውያን። ሃየንታ እዩ። ስለምንታይ ገይርዎ ኣይኮኑን፣ የድንቆም ነቦና ስለ ዝገበርዎ። ናቶም ኣይኮኑን ደብክዮም ዘሎ፣ ናህና እዩ ዘብክዮም ዘሎ። ግን ነገራት ክገላበጥ ከሎ ግን ሃየንታ ኮነካ። ንሕና ኢና ንዕኦም ክንጎየሎም ኣቦና ክንብሎም ዝግባኣና። እሶም ግን ኣብ መሽጎራጉር ኮይኖም ኣይረስዑናን ደቀይ ይብሉና ኣለዉ። ደቀይ። ሶ ንዓ ዝያዳ ቁሩብ ክነጉልሕ ደሊና ኢና። ናብ ሓተቲ ክንምለስ ሕጂ። ኣለውና ድዮም ሓድነትና ሓፍተይ ኣብ ሪጋ ሓተቲ? እዋ፣ ካብ ፌስቡክ ኣላታ ናይ ዓንተወይ ክንጽራ ዝደለየ ሓውና። ሕራይ። በቃ ግርም። ሄሎ። ሰምዓኒ ኣለኻ ዲኻ ክቡር ሓው? ያ፣ ስማዕ ኣለኻ። ሰምዓኒ ኣለኻ ዲኻ? ሓደ ሓደ እስከ። እስከ ኣብዛ ኣይንሰምዖን ኣለና፣ ኣቕርብ እያ። እወ፣ ሕጂ ስማዕ ኣሎ። እስከ፣ ስማዕ ኣለኻ ሕጂ። ኦኬ፣ እታ ዝፀሓፍኩ ኣብ ኮመንት እያ መስለኒ። እወ። ናይ ኣባ ኣምሃ ኣንተ ወይቲ ይዛረቡ ነይሮም ሲ ብዛዕባ ጉዳይ ኣቡነ እንጦንዮስ። ተቆሪፃትካ ኣላ ሓድነትና። ያ። ቀፅላ፣ ኖ፣ ኣልዒልዋ ነይሩ እዩ። ቀፅላ። ሓንሳብ ኔት ህማ። ኣለኻ ዶ ክብሮም? ሃሎ። ስማዕ ኣለኹ? እወ፣ ስማዕ ኣለኻ። ቀፅላ ሕጂ። እወ፣ ንፁር ሓበሬታ ስለ ዘይነበሮም ናይ ኣባ ኣምሃ ኣብቲ ኮመንት ፅሒፈልኪ። ኣባ ኣምሃ ማለት መምህር ናይ ዓዲ ኣባ ኮኳይ ዝነበሩ ምስ 40 ተምሃሮኦም ዝተኣስሩ እዮም። ኣባ ኣምሃ ንውልቆም ኣይኮኑን ተኣሲሮም፣ ማለት መራሒኦም ነይሮም። እቶም ኣቦ ናይቶም 40 ተምሃሮ ምስ 40 ተምሃሮ እዮም ኣብ ቅድስት ድንግል ማርያም ኣብ ኣስመራ ማለት እዩ። ካብ ዓዲ ኣባ ኮኳይ ሒዞሞም እዮም ናብታ ቤተክርስትያን ከይዶም፣ እንታይ ጉዳይ ኣቡነ እንጦንዮስ መእሰሪኦም ኢሎም ምስ ሓተቱ እዮም ወተሃደራት መፂኦም ንኩሎም ኣቢሎሞም። ሓደ ግዜ እኮ ሓደ ዲያቆን እውን ኣብ ካናዳ ኣሎ፣ ንእሽተይ ሓበሬታ ይህብ ነይሩ። ብዝኾነ ግን እቶም ኣባ ኣምሃ እዮም ዝበሃሉ፣ ተምሃራይ ናይ ገዳም ኣቡነ እንድርያስ ዝነበሩ እዮም። ደሓር መምህር መርጌታ ኮይኖም ከዓኒ ናይ ቅኔ ትምህርቲ ኣብ ዓዲ ኣባ ኮኳይ ዝምህሩ ነይሮም። ደሓር ማእሰርቲ ናይ ኣቦና ኣቡነ እንጦንዮስ ምስ ሰምዑ ከዓ ምስ ተምሃርኡ ኮይኑ ምስ 40 ተምሃርኡ ልክዕ ናብቲ ቤት ፅሕፈት ናይ መንበረ ፓትርያርክ ከይዱ፣ እዞም ኣቦ እዚኦም እንታይ እዩ መእሰሪኦም? እንተ ደኣ ብርግፅ ጌጋ ሃልዮም ኮይኑ ኣብ ቅድሚ ህዝቢ ይነገረና፣ እንተዘይብሎም ግን ንሕና ሎሚ ኣይንቕበሎ፣ ፅባሕ ኣይንቕበሎ፣ ኣቦና ኣሲርና ከዓ ስቕ ኣይንብልን ኢና፣ ምስኦም ተኣስሩና ኢሎም እዮም ኣብታ ቅርዓት ወፂኦም ኣብዮሞም ማለት እዩ። ደሓር ፖሊስ መፂኦም ወሲዶሞም ማለት እዩ። ስጋብ ሕጂ ከዓ ኣብኡ ተኣሲሮም ኣለዉ። ከውፅዎም እኮ ሓሲቦም ነይሮም። ኣነ ግን ኣይወፅን እየ፣ እቶም ኣቦና ክሳብ ዘይወፁ ኣነ ክወፅእ ኣይክእልን እየ ኢሎም ከዓ ኣብዮም። ስለዚ እቶም ኣቦ ኣባ ኣምሃ ዝበሃሉ መምህር ናይ ዓዲ ኣባ ኮኳይ ዝነበሩ እዮም። ንኣቦና በጃ ተበጀው እዮም ማለት እዩ። ጎተና ኣለካ ድዩ ገለ መመላእታ ትህበና ነገር ተለካ ኮይና? እዎ፣ መጀመርታ ንክብሮም ሓው ከመስግኖ ደሊ። ክብሮም ሓወይ፣ ከምኡ ጌርካ ብርግፅ ዘሎ ሓቂ ፅቡቅ ጌርካ ስለ ዝሓበርካና ናይ ብሓቂ ከመስግነካ ይደሊ፣ ብሽም ኩሎም ናይዞም ዝሰምዑና ዘለዉ ማለት እዩ፣ ኣብ ክንዲ ኩሎም ኮይነ። ካብኡ ሓሊፉ ሕጂ እውን ሓደ ነገር ኢና ንሰምዕ ዘለና። እዛ ሃገርና ብርኽቲ ሃገር እያ ኣሕዋት፣ እዛ ሃገርና ብርኽቲ ሃገር እያ። ኩሉ ነገር እቲ ሓበሬታ ስለ ዝተዓብሰና ስለ ዝተኸወለና ደኣ ኢና ዘይግበር ዘሎ ኮይኑ ዝስምዓና እምበር እቲ ህዝብናስ ለካ ይሓልፈልና ኣሎ። ምሳና ኮይኑ እምበኣር ንዓና ንጥዕናና ንህላወና ንቐጻልነትና ሲ ሰባት ነቲ መንፈሳዊ እምነቶም ኣምላኽ ኣሎ ብምባል ቅድሚ ህዝቦም ዝሓልፉ ኣቦታት ኣያታት ኣለውና። ሕጂ እውን እዚ ክተስተውዕሉሉ ይደሊ ኣነ ኣብዚ ኣጋጣሚ እዚ። ሕጂ እውን ክልተ ግዜ እዩ። መጀመርታ ኣቦይ ክብሉ ተኣሲሮም፣ ዳሕራይ ካብ ውፁ ምስ ተባህሉ ከዓ ኣቦይ ዶ ወፂ ኢሎም ሓቲቶም። እዚ ብጣዕሚ ዘገርም እዩ፣ ብጣዕሚ ዘገርም እዩ። ኩላህና ካብዚ ገለ ነገር ክንመሃር ይግባኣና ኤርትራውያን ኩላህና። ገለ ነገር ጎዲልና ኣሎ። ሶ ክብሮም ሓወይ፣ እስኪ ትምልኣሉ ነገር ኣለካ ድዩ ካልእ ብጀካ ኣብዚ ርእስቲ እዚ? ካልእ ምስዚ ሓፍትና ክትብሎ ዝወዓለት፣ እስኪ ንሓፍትና እንታይ ክትብላ ምደለኻ ንሓፍትና የሩስ? ኦኬ፣ ኣነ እኮ ቅሬታ፣ ባትሪ ወዲኣትኒ ወፂአ ፀኒሐ ይሰማዕኩን ድዩ? እታ ሓንቲ ቁሩብ ሰሚዐያ ነይረ። ብዝኾነ ግን ናብዚ ጥራይ ዘይኮነ ዋላ ኣብ በዓል ፋኑስ ኔትወርክ እውን ተዛሪባ ነይራ ሰሚዐያ ነይረ። የሩስ ሓፍተይ እንታይ እያ ክብላ ትደሊ? ብሓቂ ቅንዕቲ ናይ ኣምላኽ ሰብ፣ እሱ እዩ ከዓ ጎዲልና ዘሎ። እቶም ኤርትራውያን ኩሉ ግዜ ጎንናን የማናን ጥራይ እንዳተጠማመትና ኣብ ሽግር ክኸውን ኣሎ። ብሓቂ ንሓቂ ከዓ በቲ ሓቅነታ ጥራይ ክንገልፃ ከም ናይ ትብዓት ጌርና ከም ናይ የሩስ ማለት እዩ። ንዓይ መን ምሳይ ኣሎ ኣየገድሰንን፣ ሓቂ ኣላ የላን ጥራይ ኣረጋጊፀ ንሓቂ ሓቂ ንሓሶት ሓሶት ክብል ክኽእል ኣለኒ። ከምኡ ስለ ዘይፀንሓና ኢና ከዓ ስጋብ ሕጂ ኣቦታትና ኣሲርና፣ ኣሕዋትና ኣሲርና፣ ኩሎም በብሓደ ድብልዑ እዮም ዘለዉ ማለት እዩ። ስለዚ የሩስ ሓፍተይ መን ኣሎ ጎንኺ ብዘየገድስ ዋላ ንውልቅኺ ኩኒ ማለት እዩ። ሎሚ ንሪኦ ኣለና ኩሉ ሰብ ስለ ሓቂ ይዛረብ ኣሎ ንሪኦ ኣለና። ቤተክርስትያን ሕድሕዱ ስለ ሓቂ ክባላዕ ንሪኦ ኣለና። እዚ ከዓ እቲ ሓቅን ሓሶትን ክሰማማዕ ስለ ዘይከኣለ እዩ። ኣብ ሓደ ቆይመን ኣብ ሓቅን ሓሶትን ክባላዕን ክዋዳእን ንሪኦ ኣለና። ብዙሕ ህዝቢ ኣሎ ምሳኺ ዋላ እንተዘይህሉ እውን ንሓቂ በቲ ሓቅነታ ኣሚንኪ ጥራይ ትቃለስላ ምህላውኪ፣ ሓቂ ንነዊሕ ግዜ ደኣ እምበር ኩሉ ግዜ ሓሶት ስዒራ ኣይፈልጥን እያ። ሓሶት ነዊሕ ክትከይድ ትኽእል ትኸውን እያ፣ ግን ዕምሪ የብላን። ካብ መወዳእታ ሓቂ እዩ ዝስዕር። ናይ ኣቦና ሓቂ ካብ መወዳእታ ከም ዝወፅእ ብዓይንና ንሪኦ ኣለና። ብንኣሽቱና ኣሪግና እናሃለና ኣቦና ግን ወዲ 94 ዓመት ኣብ ፀፅባሕ ክሕደሱ ንሪኦም ኣለና። እዚ ከዓ ፀጋ ናይ እግዚኣብሄር እዩ። በዚ ንእግዚኣብሄር ዝሓዘ ሓፊሩ ዝበሃል ሰሚዕና ኣይንፈልጥን ኢና። ኣቦና ማለት ከምቲ ሓውና ዝበልካዮ ኣንተ ወይ ፈላሲ መነኮስ ማለት ግኑዝ ማለት እዩ። ንሞት ተገኒዝካ ኢኻ ትኣትዋ። ኣቦና ከዓ ንሞት ተገኒዞም ዝኣተውዋ ሕጂ እቲ ዘለውዎ ንዕኦም እውን ኩሉ ሓደ እዩ። ወፂኦም እውን ኣይወፁን ኩሉ ሓደ እዩ። እንተዝወፁ ግን ንዓና ኢና ምረኸብና ምረባሕና ነርና። የግዳ ንሕና ኣይረባሕናን፣ ኣቦና ኣይረኸብናን፣ ፋሕፋሕ ኣቲና ከዓ ማለት እዩ። ስለዚ ስለ ኣቦና ዘይኮነ ስለ ሓቂ ስለ ነብስና ኢልና ስለ ሓቂ ክንዛረብ ኩሉኻትና ብፍላይ ከዓ ኣነ ንኩሉ ኤርትራዊ እዩ ዝምልከት፣ ብፍላይ ከዓ ከም ኦርቶዶክሳውያን መጠን ማለት እዩ። እቶም ዝጋገዩ ዘለዉ ኣይኮነን። ነቦታትና ዋላ እንተሓመቑ ዋላ እንተኸፍኡ እንታይ ኢና ክነዕርዮም ንኽእል? ኩልኻ ኦርቶዶክሳዊ ተዋህዶ እንተ ደኣ ኣሊኻ ከዓ ስለ ቤተክርስትያንካን ስለ ህዝብኻን ሎሚ ደው ክትብል እየ ዝፅዋዕ ኣነ ማለት እዩ። ሎሚ እዋን እቶ እቶ ዝበፃሕናሉ እዋን እዩ። ኣብዛ እታ ሕማቕ ታሪክ እዚኣ ከዓ ብታሪክ ከይንሕትት ከዓኒ ስለ ሓቂ ስለ ዝኾነ ሰብ ከይበልና ንሓቂ ብሓቅነታ እንተ ደኣ ተኸታላይ ናይ ቤተክርስትያን እየ፣ ተመላላሳይ ናይ ቤተክርስትያን እየ ንብል እንተ ደኣ ኮይና፣ ቤተክርስትያን ማለት ከዓ መፅሓፍ ቅዱስ ማለት ክሳብ ዝኾነ ብመፅሓፍ ቅዱስ መሰረት ነቲ ዝበሃለና ዘሎ መሚና ንሓቂ ሓቂ ንሓሶት ሓሶት ኢልና ከዓ ክንስዕብ ይግብኣና እዩ። እግዚኣብሔር ናይ ሓቂ ኣምላኽ ደኣ እምበር ናይ ሓሶትን ናይ ዕግርግርን ናይ ተንኮልን ኣምላኽ ክሳብ ዘይኮነ፣ ነቶም ተንኮልን ሓሶትን ዝኣልሙና ዘለዉ ዋላ 1000 ግዜ ኣቦታትና ይኹኑ ደኣ እምበር ካብ እግዚኣብሔርን ካብ መፅሓፍ ቅዱስን ስለ ዘይዓብዩና፣ ነቲ ሓቂ በቲ ሓቂ ናይ መፅሓፍ ቅዱስ መዝሚንና፣ እቲ ሓቂ ሓቂ ነቲ ሓሶት ከዓ ሓሶት ክንብል ሎሚ ካብዚ ናይ ታሪክ ዝተሓተትቲ ካብ ምዃን ኢድና ክንስሕብ፣ ኣብዚ ደም ንፁህ ናይዞም ኣቦ እዚኦም ኣእዳውና ክንስሕብ፣ ንኩሉ ህዝቢ ኦርቶዶክሳዊ ካህን ይኹን ዓለም ይኹን ብዘየገድስ ንኩሉ ዝምልከቶ ምዃኑ ከዘኻኽሮ ይደሊ። በብታ ትካእለትና ንዓባስ ኣፍ ክንከውን ንኡስ እንኮነ ከዓኒ ብስም እዚ ናይ ሎማዓንቲ ኣጋጣሚ ክምሕፀነኩም ይደሊ። ዕድል ስለ ዝሃብኩምኒ ብልቢ የመስግን። የሩስ ሓፍተይ ከዓ ኣጆኺ፣ ንሓቂ ብሓቅነታ፣ ተዘይኮነ ከዓ ኣለና ኣሕዋትኪ ከዓ ብዙሓት ኣለና ከዓ ስለ ሓቂ ኣብዚ ናይ እስራኤል እየ ዘለኹ ኣነ ትርእይና ኣለኺ። ስለ ሓቂ ንህረም ኢና፣ ግንባርና ንውቃዕ ኣለና። ሎሚ ድዩ ፅባሕ ድዩ ድሕሪ ፅባሕ ከዓ ነታ ሓቅነት ከነውፅኣ ምዃንና ከዓኒ ኣይትጠራጠሪ ክብለኪ እየ ዝደሊ። ኣጆኺ በርትዒ። ዕድል ስለ ዝሃብኩምና ንኩለኹም ከዓ የቐንየለይ። ክብሮም ሓውና ተባረኽ፣ ተባረኽ ክብሮም ሓውና። ኣንታ እዞም ገዛና እዚ ቃል ሰሚዕኩሞ ዲኹም? እስከ በሉ ዕምባባ ሃብዎ። ክብሮም እውን ናይ ብሓቂ ፅቡቅ ሓበሬታ ኣለዎ ኢሎም እዮም ካብ ፌስቡክ ክፅሕፉልና ፀኒሖም። ሓንቲ መዓልቲ ንዓኻ እውን መደብ ክንሕዘልካ እንድሕር ፍቃደኛ ኮይንካ፣ ከምዚ ሓፍትና የሩሳሌም መፂኣ፣ ብዙሕ ሓበሬታታት ኢና ካብኣ ቀሲምና ዘለና እሞ፣ ሓንቲ መዓልቲ ንዓኻ እውን ከምኡ መደብ ንክንሕዘልካ እንድሕር ፍቃደኛ ኮይንካ ማለት እዩ። ፍቃደኛ፣ ሽግር የለን። እሺ፣ thank you። በቃ፣ ግርም፣ ግርም፣ ግርም። የቐንየልና ክብሮም ሓውና፣ እግዚኣብሔር ይባርኽካ። ናይ ብሓቂ ከምዚ እዚ እዩ በዓል ሓቂ ተሓቢኡ ጸንሕ እሞ እቲ ሓቂ ክወጽእ ከሎ ከዓ ኩሉ ምስኡ ወጽእ። ስለዚ የሩስ ሓፍትና እንድያ ንኩላህና ተራኽበና ዘላ ሕጂ ነቶም ሰብ ሓቂ። የሩስ ሓፍትና ደጊመ ከመስግነኪ ደሊ። ከምዚኦም ዝመስሉ ኣሕዋት ከዓ ናትኪ ምስ ሰምዑ ናባና መጺኦም እውን ሓቂ ይገልጹ ስለ ዘለዉ፣ ነቲ ናትኪ የራጉድዎ ስለ ዘለዉ፣ ክብሮም ሓወይ እውን ከመስግነካ ደሊ። ብዘይ ቀልዓለም ብጣዕሚ ከመስግነካ ደሊ። ገዛና ኩልኹም ፊየር ከዓ ሃብዎ ንክብሮም። እስኪ ገዛና ኣብ ፌስቡክ ዘለኹም ከዓ ንክብሮም thank you በልዎ። Thank you። At least ብውሕዱ እታ thank you ኩም ክሪኣ ደሊ ኣለኹ ኣነ። ኩልኹም ኣብ ፌስቡክ ዘለኹም። ያ። ካልኣይቲ ኣላ ፌስቡክ መስለኒ ክትድወል ጸኒሓ፣ ሓቶ እሞ እንድሕር ፍቃደኛ ኮይኑ ካልኣይ። ኦኬ፣ ጸገም የለን። ዕድልዋት ኢና። ንሰምዖ ምናልባት። መርሓባ ክቡር ሓው ዮሃንስ፣ ሓበሬታ ኣለካ ድዩ ዋላ ሕቶ ክትብሎ ትደሊ ካብ ፌስቡክ ናብ ሕድሪ ጀጋኑና? ትሰምዓኒ ኣለኻ ዲኻ? እወ፣ ሰምዓክ ኣለኹ። ሕራይ፣ ከመይ ምሳኻ? ሕራይ፣ ኣብ ማይክ ኣለኻ፣ ዝኾነ ሓበሬታ ወይ ከዓ ክትብሎ ትደሊ ነገራት እንድሕር ኣለካ ኮይኑ ናባኻ ዕድል። ሕራይ፣ ኣነ እዛ መጀመርያ ንሓፍትና ኢየሩስ ነቲ ዝሃበትና ሓበሬታ ከመስግና ይፈቱ። ካልእ እውን ሕድሪ ጀጋኑና በቲ ትገብሮ ዘለኹም ንዓኹም ከምኡ ከመስግነኩም ይፈቱ። ኣነ ግን ንእሽተይ ርእይቶ እያ ዘላትኒ ማለት እዩ። ሕጂ እቲ ርእይቶ ናተይ ከዓ ብሓፈሻ እቲ ኣብቲ ስርዓት ዝነበረ ብፍላይ ካብ ገድሊ ጀሚሩ ጽልኢ ሒዙ ንሜዳ ኤርትራ ዝወረደ መሊሱ እውን ኣብ መንጎ ኣሕዋት ጽልኢ እንዳተኸለ እንዳባልዐ ክንደይ ኣሕዋትና ኣጥፊኡ፣ ሕጂ እውን ኣብታ ቤተክርስትያን፣ ኣብታ ቅድስቲ ቤተክርስትያን ናይ ኣቦታትና ኣትዩ ንዕኦም እውን በቃ ልክዕ ተመሳሳሊ ነገር ኢና ንርኢ ዘለና ማለት እዩ። እቶም ኣቕሽሽቲ ሕራይ ረብሓ ኣለዎም ኮይኖም፣ እቶም ፈለስቲ ተባሂሎም ንዓለም ሕቖኦም ዝሃብዋ ግንሲ ብኸመይ መንገዲ እዮም ኣነ ረብሓ ድዮም ደልዮም ክነብሩ ድዮም ደልዮም? እዚ ኩሉ እንዳረኣናሲ እንድዒ መቸም ካብ ህሉዋት ንታሕቲ ካብ ምዉታት ንላዕሊ ኢና ዘለና ንሕና ንባዕልና እቶም ኤርትራውያን። እዚ ክትሰምዕ ከለኻ ብጣዕሚ ኢኻ ነብስኻ ታሽሙ ትኸውን። ብዝኾነ ግን ኣነ ነዛ ሓፍትና ትብዓት ረኺባ ብሓቂ እቲ መንፈስ ቅዱስ እቲ ናይ ኣቦና ታሽሙ ኣብኣ ሓዲሩ ከማን ከምዚ ኢልና ክንሰምዓ ምኽኣልና እዚ ሓደ ብጣዕሚ ከም ሓደ ዓቢ ነገር እየ ዝሪኦ። ብጣዕሚ እየ ደመስግነኩም። በቃ የቐንየለይ። የቐንየልና ክቡር ሓው ዮሃንስ። ጎተራ ትህቦ ተወሳኺ ነገራት እንድሕር ኣለካ ኮይኑ ናባኻ ዕድል። በቃ ደስ ይብለኩም። ዮሃንስ ብጣዕሚ የቐንየልና። ናይ ብሓቂ ብዘይ ቀልዓለም ከምኡ ጌርኩም እስከ ኣማዕብል ኣብልዎ ማለትሲ እቲ ፍልጠት ናብ ኩላህና ክሰርፅ እንተ ደኣ ኮይኑ ኩላህና ነደዘ ዘለና ነንፈልጦ ምስ ንዛረብ እዩ። እዛ ዓድና ብስቕታና እያ ትጠፍእ ዘላ ኣሕዋት። ካልእ እኮ ኣይኮነን። እዛ ዓድና ስቕ ስለ ዘለና እያ ትጠፍእ ዘላ። ሰብ ጥራይ ዘይኮነ ሃገር ትጠፍእ ኣላ ሕጂ። ስለዚ ስቕታና እዩ ኣብ ከምዚ ብፂሕና ዘሎ እሞ ከምዚ ዓይነት ምዝራብ ንኩላህና ንክንፈልጥን ንክንለዓልን ይሕግዘና እዩ ብዘይ ቀልዓለም። I think ኣነስ ካባይ ንላዕሊ ዮሩስ ክትሰምዖ እንድያ ፀኒሓ ዝኩሉ እቲ ንሳ ዝበለቶ ዘራጉድ ንዓኣ ዝድግፍ ሓበሬታ እዩ ፀኒሑ እሞ ኣብ ክንዲ ሕቶ ጥራይ ንሓታ ነዚ ዝሰምዓቶ ርእይቶ እንታይ እሳኸ እንታይ ክትብሎ ትውስኸሉ ወይ እንታይ ክትብለሉ ትደሊ ነገር ኣለዋ ከዓ ናብኣ ክንሓልፍ እሞ እሳ ከዓ ትብሎ እንተላ ክንሰምዕ። የቐንየልና ዮሃንስ። ኣብ ፌስቡክ ዘለኹም ኣብ ሩም ፌር ሂብኩም ምፋንዎ ነዚ ሓውና ዮሃንስ ከማኻትኩም ማይ ውሓድ ኢና ንብሎ። ዘይንፈልጦ ነገራት ብዙሕ ሕጂ ካብ ፌስቡክ ክመፃና ፀኒሑ። ሃይማኖት ኦርቶዶክስ ስለምንታይ ስቕ ኢላ ትዕዘብ እንዳበልካ ንሕና እውን ከምኡ የገርመና ፀኒሑ። ስጋብ ተምሃሮ 40 ሽሽቶም ከምዚታት ሓበሬታታት እንዳተወሰኸ ስለ ዝመፃና ዘሎ እዚ እውን ንገዛእ ርእሱ ንዓና መንፀባረቒ እዩ። እቲ ሃይማኖት ኦርቶዶክስ ተኸላኺሉ ግን ከዓኒ ገለገለ ደገፍቲ ከስሕትዎ ፀኒሖም ወይ ከዓኒ ኣብ ሕማቕ ኣንፈት ክወስድዎ ፀኒሖም። ካብ እቶም ሓቀኛታት ዝበሃሉ ቅሽሽቲ ግን ብዙሕ ማእሰርትን መግፋዕትን ከጋጥሞም ቀንዩ ፀኒሑ እዩ። ሕጂ ንስኻትኩም መፂኹም ብምሕባርኩም የቐንየልና ንብል እሞ thank you ዮሃንስ ሓውና። ደሃይኩም ኣይተሓባእ። የቐንየልና ክቡር ሓው። ኣነ እውን ብሓቂ ዘመስግነኩም። የቐንየልና። ዮርስ ሓብትና እስከ እታ ማይክ ሓዝያ እንደገና እንታይ ብዙሕ ክትሰምዒ ፀኒሕኪ ኣለኺ። ዓብዱል ተዛሪቡ ኣሎ፣ ክብሮም ሓውና ተዛሪቡ ኣሎ፣ ሕጂ እውን ዮሃንስ ክዛረበና ፀኒሑ። ነዚኦም ኩሎም ፕላስ ናትኪ ከዓ ሕውስ ኣቢልኪ ገለ ትብልዮ እንተሎ፣ ምክንያቱ እስኺ ኢኺ ጋሻና ሎም መዓልቲ ንኩላህና ክንዛረብ ትገብርና ዘለኹ ዋላ ብፌስቡክና ዋላ ብፓልቶክና እስኺ እስከ እንታይ ትብልዮ ነገር ኣሎ? ምናልባት ኣብዚ ስጋዕ ሕጂ ዝሰማዕክዮ ርእይቶታት። እሺ የቐንየለይ። ብጣዕሚ ፅቡቅ እየ ክከታተል ፀኒሐ፣ ደስ ዝብል ማለት እዩ። ብጣዕሚ ኣነ ሕጉስቲ እየ። ኣባኻ እንታይ ክምላላ ደሊ ኣቦይ ቀሺ ተክለ ማርያም ኢሎም እወነ ብዛዕባ ናይ ማእሰርቲ ናይ ቢተወልድ ኣብርሃ እሱር ነይሩ። ነዚ ጋዜጠኛ ዳዊት ኢሳቅ ናይ ሽወደን ነበረ ማለት እዩ። ረኽቦም ከም ነበረ እንተኮይኖም ማለት እዩ ኣቦይ ተክለ ማርያም ብጣዕሚ ከመስግኖም እየ ዝደሊ። ግዜ ኣይረኸብኩን ኣብቲ ስነ ሓሳብ ክንዘራረብ ከለና ወይ ከምዚ ባይታ ክረክብ ደልየ። ወላ ብኣምሆይ ከማን ናይ ልብሲ ዝቆንጠጡስ ብጌጋ ሽብሲ ቀሺ ተክለ ማርያም ኢሎም ማለት እዩ። ኣብ ሽም ምትሓዝ ብዙሕ ኣይኮንኩን ወላ ዓንተይ ኣመልኪተ እየ። ሕጂ ብጣዕሚ ንዕኦም ከመስግኖም ደልየ። ብጣዕሚ ከዓ ሕጉስቲ እየ ከምዞም ኣቦታ እዚኣቶም ስለ ዘለውኒ ማለት ኣነ እውን ክተብዕ ክኢለ ማለት እዩ። ኣነ እኳ ዓቕሚ የብለይን ከምዚ ገይረ እውን ኣይብልን እየ ገና ብሕጂ እየ ዝብል ኣነ ማለት እዩ። ከምቲ ሓደ ሓውና ፅቡቅ ሓሳብ ሂብኒ ወላ በይንኺ ኩኒ ኢሉ። ያ በይንኻ ዋላ ትረፍ ኣነስ እየ ዝኣምን። በቃ ንስለ ነብስኻ ፈቲሽካ ዳ ክትቃለስ ኣለካ እምበር ንስለ ሰብ ብዝሒ ክትቃለስ የብልካን። ኩሉ ግዜ ወላ ብሕጊ መፅሓፍ እንተሪእናዮ ተመላለስቲ ብዙሓት እዮም፣ ተመለስቲ ግን ውሑዳት እዮም ኢሉ። ኣነ ከማን ምስ ውሑዳት ኣውራ እየ ክኸውን ዝደሊ፣ ምስ ውሑዳትን ሓቀኛታትን። ብዙሓት ከዓ ኩሉ ግዜ ሓሰውቲ ምዃኖም ክንኣምን ኣለና ኩላህና ማለት እዩ። ሓያላት ውሑዳትን ሓያላት እንተኮይንና ሓቀኛታት እንተኮይንና ከዓ ክንዕወት ምዃንና ይኣምን። ነቦይ ቀሺ ተክለ ማርያም ከዓ ብጣዕሚ እወ ወላ ብመንገዲ ኣሕዋት እውን ይረኽቦ እየ ብቀሺ ረዘነ ዝበሃል ማለት እዩ። ብጣዕሚ ብማስ ሜዳ እውን ትማሊ ናይ ኣሰና ዝሃቦ በቃ በኺየ ኣቋሪፀ ኩሉ ገሊፅዎ እዩ። ሰሚዐዮ ናይ ኣቦይ ቀሺ ተክለ ማርያም ማለት እዩ። ኩሉ ገሊፅዎ። ከምዞም ኣቦ እዚኦም ኣለውና ኢለስ ታሓጓስ ኣኪኒ። በቃ እግዚኣብሔር ሲ ወላ ናብ ስደት ክንመፅእ ዝኸኣለናስ ርእዮ እሞ ኣይተጋደፈናን። ድርዳእና ኮይኑ ማለት እዩ። ወላ ንምስሌም ይኹን ሸኽ ኣለዎም ኣይተጋደፎምን። ንኩተሊክ ኣይተጋደፍዎምን። ናይ ናሕና ኣይተጋደፉናን። ከምኡ እውን ኣሕዋትና እዞም ፓስተራት እግዚኣብሔር ኣይተጋደፈናን። ግን ንሕና ግን ንእግዚኣብሔር እውን ክንስዕቦ ኣለና ማለት እዩ። እቲ ደስ ዝብል ማለት እዩ። ኣብ ርእሲኣ ከዓ ኣነ ድኽምቲ እየ፣ ብዙሕ የብለይን። ግን ጎይትኦም ሓውና ዝበሃል ኣሎ፣ ኣቦ መንበር እዩ። ብዙሕ ኣብ ናይ ኣቦና እውን ሰናይ ነገር ዝገበሩለይ ስለ ዝኾነ፣ ምልክት ሂቡ ኣይኣተውን ፀኒሑ ይኣክል ትብል ኣላ እሞ ንዑ ዕድል ተትህቡለይ ፅቡቕ ነይሩ። ጎይትኦም ሓወይ ከዓ ክዛረብ ማለት እዩ፣ ወዲ ማሕበረ እዩ። እዚ ብኩሉ ነገር ልዕለይ ኮይኑ ኣብ ናይ ኣቦና ስለ ተቃለሰ ከዓ ቃሉ ክህበለይ ይደሊ። ፍቃደኛ ተኮንኩም ማለት እዩ። ኣሎ ከታተል እዮም ስዩ ናይ ግድን። ወይ ናብ ዝነግር ሓጊዝኒ። ፍቃደኛታት ኢና። ኣክል እስከ ሓደ ሓደ ግበረለይ ክቡር ሓው። ኣብ ምሳና ድዩ ዘሎ ስፓር? ያ ኣሎ። ይኣክል ትብል ኣላ ማለት እዩ። ጎይትኦም ሓውና ካብ ቀደም ዝከታተለኩም እዩ። ዓንቶ ይሕልና ነይራ ምስ ትርሓስ። እስኪ ማይኪ ፀረየትና ኣላ ሓድነትና። ኦኬ፣ ሕጂ እዚ ሕጂ ስማዕ ኣለኹ ዶ? ስማዕ ኣለኹ ሕጂ? ጽቡቕ ኣሎ ሕጂ። ኦኬ፣ ሕራይ ይኣክል፣ እንድሕር ኣለኻ ኮይንካ ሬድ ኦፍ ገይረልካ ኣለኹ እሞ እታ ማይክ ክትሕዛ ትኽእል ኢኻ ክቡር ሓው። ይኣክል። ይኣክል ትሰምዓኒ እንድሕር ኣለኻ ኮይንካ ሓደ ሓደ ጌርካለይ ነርካ ሬድ ኦፍ ገይረልካ ኣለኹ። ምናልባት ትፅግመካ ተላ ወፂኻ ክትኣቱ ትኽእል ኢኻ። ኦኬ፣ መፂኻ ሕጂ ኣለኻ። ትሰምዑኒ ኣለኹም ዶ? እወ፣ ንሰምዓካ ኣለና ክቡር ሓው፣ ናባኻ መድረኽ። ኦኬ፣ ታንክ ዩ ሲስተር። መጀመርታኹም ኣብዚ ግሩፕ ዘለኹም ካብ ላዕሊ ክሳብ ታሕቲ ከመስግነኩም እፈቱ። ብምቕፃል ክብርቲ ሓፍትና ኢየሩሳሌም በቲ ትገብሮ ዘላ በቲ ትፈልጦ ንህዝቢ ንምፍላጥ ግቡኣ ምብርካት ልዕሊ ዝኾነ ሰብ ክትምስገን ይግባኣ። ኣነ ንኢየሩሳሌም ካብ ዝፈልጣ ሕጂ ዳርጋ ራብዓይ ዓመተይ ቀሪቡ ኣሎ። ኣብዚ ቃልሲ ከም በዓል ኢየሩሳሌም ዝበላ ሰባት ክህልዋ ኣዝዩ ኣገዳሲ እዩ። ምክንያቱ ኢየሩሳሌም ሓንቲ እያ፣ ግን ንዓና ሓንቲ ዘይኮነት ንሕና ከም ክንዲ ሽሕ እያ። ምክንያቱ ኢየሩሳሌም ኣብቲ ሃይማኖታዊ ጉዳይ ምስ እዚ ናይ ኣቦና ምትሓዝ ትገብሮ ስራሕ፣ ካልእ ኣብ ሃገራዊ ጉዳይ ልዕሊ ሰብ ኣብ ውፍይቲ፣ ከም ሰብ ደኺመ ኣይትብልን፣ ካልኣይ ንኩሉ ብማዕረ እትርኢ፣ ብዝያዳ በቃ ከምዚ ሰብ ንክሰርሕ ዝያዳ ሞራል እትህብ ኣዝያ ንፍዕቲ ሰብ እያ። ስለዚ ኣነ እንታይ እየ ክብል ደልየ፣ ብዙሕ ክዛረብ ኣይኮንኩን፣ ግን ኣብዚ ቃልሲ ኣብዚ ዝግበር ዘሎ ናይ ፍትሓዊ ምንቅስቃስ ከም በዓል ኢየሩሳሌም ክህልዋ ዝያዳ ሞራል ምትብባዕን ክህልወን ኣለዎ። ወሰንቲ እየን ከዓ። ስለዚ ንኢየሩሳሌም ብዝተኻእለ ከም በዓል ኢየሩሳሌም ዝበላ ሰባት ብዝተኻእለና ሞራል ክንህበን፣ ናብቲ ቃልሲ ክመፃ፣ ናብቲ ስራሕ ክኣትዋ ከነተባብዐን ግባእ እዩ ክብል ዝደሊ። ስለዚ ንኢየሩሳሌም ከም ዝፈልጣ ሰብ መጠን ክሓልፃ ቃላት እዩ ዝሓፅረኒ። ኣዝያ ንፍዕቲ ሰብ እያ፣ ሃገራዊት ሰብ እያ። ኣብ ዓዳ ሰላምን ፍትሕን ክመፅእ ብሙሉእ ጉልበታን ነብሳን ገንዘባን ኣወፍያ እትሰርሕ ሰብ እያ ክብል ዝደሊ። ስለዚ እስኹም ከዓ ነዚ ትገብሮ ዘለኹም መደባት ብልቢ የመስግን። ታንክ ዩ። ቴንክ ዩ ጎይቶም፣ ብዘይ ቀልዓለም ቴንክ ዩ። ጋሻና ኮንካ ዘለኻ ሕጂ እኳ ብዕድመ ሓፍትና የሩስ ኢኻ፣ ሎም መዓልቲ ናይ 2 ደቂቕ ጋሻ ኮንካ ኣለኻ። ግን ዓንቶይ ኣጸቢቓ ስለ ትገልጾ ዝነበረት ንስኻትኩም ትገብርዎ ምንቅስቓሳትን ገለን እሞ ንስኻ ከዓ ኣቦ መንበር እውን ስለ ዝኾንካ፣ ብንጥፈታት ናትኩም ኩሉ ሰብ ክመሃር፣ ካብቲ ጽቡቕኩም ጽቡቕ ክንወስድ ክንክእል ምእንቲ ዋላ ሓደ መዓልቲ እውን ሙሉእ ግዜ ንዓኻ ክንበካ ፍቓደኛታት ኢና። ብወገና ንሕና ደስ እዩ ዝብለና። ሓድነትና ሓፍተይ እንድሕር ምስ ጎይትኦም እንድሕር ክትራኸቡ ክኢልኩም፣ ጋሻና እውን ምግባር ጽቡቕ ይመስል ንዓይ ኮይኑ ዝስምዓኒ እሞ፣ ሓደ መዓልቲ ኣብዚ ናይ መንፈሳዊ ህይወት ምስ የሩስ ትገብርዎ ዘለኹም ይኹን ኣብ ካልእ ካልእ ከም ኣቦ መንበር፣ ከም መራሕቲ የድልዩና እዮም። ብዘይ ቀልዓለም፣ መራሕቲ ወሳኒ እዩ ነዚ ቃልስና እሞ፣ እስኪ እንታይ ኢኹም ትገብሩ ዘለኹም? ካባኹም ክንመሃሮ ዝግባኣና እንታይ ክኸውን ይኽእል? ገለ ንኽንፈልጥ፣ ግዜ እንተ ደኣ ተሂብካ፣ ረኺብካልና ገለ ጽቡቕ ነይሩ እየ ክብለካ ዝደሊ። ምናልባት ነዚ እንድሕር ደኣ ፍቓደኛታት ኮንኩም፣ ደጊምካ ኣብዛ ማይክ ዋላ ደይብካ ገለ ክትብለና እንተ ትኽእል፣ ካብኡ ግን እቲ ርክብ ምስ በዓል ሓድነትናን ካልኦት ኣድሚናትን ኮይኑ፣ ኣብ ቀጻሊ ቦታ ክንሕዝ ምእንቲ ክንክእል፣ ካባኻ ገለ ነገር መረጋገጺ ክንረክብ ምደለኹ፣ ደስ ምበለኒ ንዓይ። ንሕጂ ግን ነዚ ዝሃብካና ርእይቶ ብጣዕሚ የቐንየልና። እንደገና እቲ ሓላፍነትን ግቡእን ናይ ኩላህና እኳ እንተኾነ፣ ዮሩስ ከምዚ ኢላ ተቢዓ ንክትዛረብ ኣብ ጎና ኮንኩም ትድግፍዋ፣ ተተባብዕዋ፣ ዝጎደለ ነገር ትምልኡላ ኣሕዋት ብምርካባ ከዓ ንዓኻትኩም ክነመስግነኩም ንደሊ። ንሕና እውን እቲ ናታትኩም ትገብርዎ ዘለኹም ከም ቅዱስ ቅንኣት ሒዝና ሓፍትና እያ ካብ ሕጂ ንንዮ ኣብቲ ንሳ ትገብሮ ዝኾነ ይኹን ቃልሲ ኩልና ምስኣ ከም ዘለና ክነረጋግፀላ ንደሊ። እዚ ከዓ ኣሰር ናትኩም ንምስዓብ ማለት እዩ። ስለዚ ካባኻ ንእሽተይ መረጋገፂ እንተ ደኣ ረኺብና ናብቲ ዝቕፅል ፕሮግራምና ክንሓልፍ፣ ነቲ ዝሃብካና ርእይቶ ከዓ ደጊመ ከመስግነካ ደሊ። ሄሎ፣ ኣለኻ ዲኻ ክቡር ሓው ጎይቶም? ጎይቶም፣ እስኪ። ኣነ ደይሰምዕ ደለኹ ዋላ? ኣለኹ፣ ኣለኹ። ኦኬ፣ ሕራይ፣ ሕራይ ክቡር ሓው ጎይቶም። በቃ ሒዝካ ኣለኻ፣ ቀፅል። ኦኬ፣ ኣነ ክቡር ሓው እንታይ፣ ሓንቲ ክውስኻ ዝደሊ ነገር እንተላ ኮይና፣ ካልእ እንድሕር ከም ሓሳብ ኣሎ ኮይኑ ክቕበል እኽእል እየ። ዝያዳ ክስርሓሉ ዘለዎ ኢልና ንኣምነሉ ነገራት ኣሎ። ንኣብነት ከም በዓል የሩሳሌም ካብ ኣዝዩ ብዙሕ ሰብ ሓደ ክልተ ፈንጢሰን ዝወፃ ሰባት ኣብ ማእኸል ከምዚ ናህና ዓይነት ሕብኣት እየን ፍልይ ዝበላ ንክኾና ከቢድ ዝኾነ ተነፅሎ እዩ ዘጋጥመን። እዘን ከምዚአን ዝበላ ዓይነት ሰባት ነቲ ተነፅሎ ወፅሒሰን ከም ሰባት ጠጠው ኢለን ግቡአን ከበርክታ ክኽእላ ኣዝዩ ከቢድ ፅንዓት እዩ ዘድሊ። ስለዚ ኩላትና ንከምዚ ዓይነት ሰባት ተነፅሎታት ከጋጥመን ክኽእል ከሎ ንሕና ኣብ ቅድሚአን ጠጠው ክንብለለን ክንክእል ኣለና። ሰባት ከም ዘለወን ጎድኒ ከም ዘለወን ፈሊጠን ንቅድሚት ዝኸዳሉ መንገዲ ክነጣሕጥሓለን ናህና ሓላፍነት እዩ ኢለ እየ ዝኣምን ኣነ ማለት እዩ። ስለዚ ኣብ ካልእ እውን ኣለዋ እየን፣ ብዙሓት ከምኡ ዓይነት ኣለዋ እየን፣ ግን ክወፃ ኣይክእላን እየን ዘለዋ። ክወፃ ዘይክእለን ዘሎ ምክንያት ከዓ እቲ ናህና ሕብረተሰብ ነፃሊ እዩ፣ ናብቲ ዝበዝሐ እዩ ዝኸይድ። ንኣብነት እንድሕር ኣምፂናዮ እዚ ኩነታት ናይ ቤተክርስትያን 10 ሰብ ዝውዕልዎ ቤተክርስትያን እንድሕር ኮይኑ ሓደ መዓልቲ ምስ መፀት ካልእ ሰብ ኣይምለስን፣ ናብቲ ዝበዝሐ ህዝቢ እዩ ዝኸይድ። እተን ኣብቲ ዝወሓደ ቤተክርስትያን ዝኸዳ ሰባት ከዓ ካብቲ ዝበዝሐ ህዝቢ ብዝወረደን ተነፅሎ ካልኣይ መዓልቲ ናብኡ ንክምለሳ እግረን ምኻድ እዩ ዝኣብየን። ኣብ ከምዚ እዩ ክስራሕ ዘለዎ። ተነፅሎታት ኣብ ምኽኣል ደገፍ ክረኽባ ክኽእላ ኣለወን እዘን ሰባት። ደቂ ኣንስትዮ ጥራይ ኣይኮኑን፣ ዋላ ደቂ ተባዕትዮ እውን ተነፅሎ ክፃወሩ ዘይክእሉ እንድሕር ኮይኖም ጠጠው ኢልካ ናይ ምኻድ ተኽእሎኦም ከቢድ እዩ። ድሓር ምስዚ ማሕበራዊ ህይወት እንዳተቃለሳ ካልእ በቲ ናይ ሃይማኖታዊ ጉዳይ በቲ ካልእ ኣብቲ ሃገራዊ ጉዳይ ኣበርክቶአን ከዕብያ እንድሕር ኮይነን ክንደጋግፈን ንግባኣና ክብል ይደሊ ማለት እዩ። ቴንክ ዩ ጎይትኦም ሓወይ። ያ ሓቅኻ፣ ኩሉ ዝበልካዮ ቃል እሱ እዩ እቲ ሓቂ። ከምኡ ኢና ከዓ ክንገብር ዘለና። ነዚ ቃልሲ ዋላ መጀመርታ ኣወዳት ተሰሊፎም ክኾኑ ይኽእሉ እዮም። ቃልሲ ዘዐወታ፣ ገድሊ ዘዐወታ ግን ብዘይ ቀልዓለም ደቂ ኣንስትዮ እየን። ደቂ ተባዕትዮ ኣይተቃለሱን ኣይተዋግኡን ኣይተበሉን ማለት ኣይኮነን፣ ግን ኩሉ ግዜ ሓፍትኻ ዋላ ኣብ ገዛኻ ሓፍትኻ እያ ንኩሉ ነገር ክትሰርሕ ትገብረካ። እዚ ቃልስና ከዓ ክዕወት እንተ ደኣ ኮይኑ ከምቲ ናይ ትማሊ ሕጂ ደቂ ኣንስትዮ ኣሕዋትና ክብሪ ምስ ንህበን እዩ፣ ቦታ ምስ ንህበን፣ ኣብ ዝግበአን ቦታ ከምቲ ዝግበአን ክብሪ ክኾና ምስ ንገብረን እዩ። ስለዚ ትማሊ ተጋዳሊት ጎያ ካብቶም ኣሕዋታ ጎያ ነቲ ኣምሓራይ ክትሸማሸም ምስ ከደት፣ ምስ ጎየየት፣ እቲ ብድሕሪኣ ዘሎ ሓዋ ከዓ ካብ ሓፍተይ ደኣ ከመይ ገይረ ክተርፍ ኢሉ፣ ዋላ ንእሽተይ ዝነበረቶ ምጥርጣር እንድሕር ነይራ ከማን፣ ፍዋእ፣ እዛ ሓፍተይ እኳ ጓል ክነሳ ትሸማሸም ዘላ ኢሉ ቅድሚኣ ክጎይ ሞራል ረኺቡ። ስለዚ ጓል ኣንስተይቲ ብኩሉ መልክዕ ነዚ ቃልሲ ኤርትራ ንኽዕወት ዘኽኣለት ሓንቲ ፍልይቲ ፍጥረት እያ ኣብ ኤርትራ። ከም ሓቂ ክብርቲ ሰብ እያ። ዮሩስ ከዓ ናቱ ኣብነት እያ። ናይቲ ትማሊ ዝነበረ ሓደ ዓብዪ ዓወት ናቱ ነፀብራቕ ተርእየና ኣላ ዮሩስ፣ ምስ ካልኦት ከምኣ ዝመሰላ ብዙሓት ኤርትራውያን ኣሕዋት ኣሓት ኮይና። ስለዚ ዮሩስ ሓፍተይ፣ ኩላህና ምሳኺ ኣለና። ኩላህና። ንሕና እንተ ዘይትዛረቢ ኣይምፈለጥናክን። ድምፅኺ እንተ ዘይተስምዒ ኣይምፈለጥናክን። ድምፅኺ ምስ ኣስማዕኪ፣ መልእኽትኺ ምስ ኣሕለፍኪ ግን ተሳሒብና። መልእኽትኺ ኩልና ኣበራቢሩና። ገለ ነገር ክንገብር ከም ዘለና ኣዘኻኺሩና ጥራይ ዘይኮነ፣ ኣብ ውሽጥና ብዙሕ ነገር ዘይተገብረ ከም ዘሎን ብዙሕ ነገር ንሕና ክንሓልፎ ዝግባኣና ዘይሓለፍናዮ ከም ዘሎን፣ ባዕሉ እቲ ሕልናና ናህና ንኽኸሰና ገይሩና። ቃላትኪ ብርቱዓት እዮም። ዘምጻኽዮም ሓቅታት ክምጉቶም ዝኽእል ሰብ ኣይረኸቡን ክሳዕ ሕጂ። ንኹላና ግን ኣባኺ ስሒቦምና ኣለዉ። ስለ ዝተሰሓብና ከዓ ኢና ሎም መዓልቲ ዕድምቲ ጋሻና ጌርናኪ ኣብ መንጎና ኮፍ ኢልኪ ሕጂ እውን ትምህርና ዘለኺ። ትዛረቢ ኮንክና ምሲኺ ካብኣ ድዩ ወፂኡ ወይስ ካልእ ሰብ ኣሎ ክሳዕ ንብል ያል ቃል ኢኺ ክትዛረቢ ኣምሲኺ። ከምቲ ትብልዮ ዓቕምኺ ንኡስ ክኸውን ይኽእል፣ ዕድሜኺ እውን ንኡስ ክኸውን ይኽእል። እቶም ካባኺ ክወፁ ዘምሰዩ ቃላት ግን ካብ ሰብ ዝወፁ እውን ኣይመስሉን። ሓያላት ቃላት እዮም ክወፁ ምስዮም። ስለዚ ኩልና ኣጆኺ ኣብ ጎንኺ ኣለና። ምክንያቱ እቲ ስኺ ትገብርዮ ዘለኺ ቁኑዕ ዕላማ ስለ ዝኾነ፣ እቲ ስኺ ትዛረብዮ ዘለኺ ቁኑዕ ስለ ዝኾነ፣ ንኩላህና ማይ ህይወት ዝኾነ ዘረባ ስለ ዝኾነ፣ ንዓኺ ደይኮነ እቲ ዕላማኺ ዕላማና ስለ ዝኾነ ምሳኺ ኣለና ኣብ ጎንኺ። ርሕቀት ኣይክውስነናን እዩ፣ ግዜ ኣይክውስነናን እዩ። ምሳኺ ኣለና። ምሳኺ ስለ ዘለና ኢና ድምፅኺ ሰሚዕና ደሊና ከዓ ረኺብናኪ። ምሳና ከዓ ተምስኢ ዘለኺ ሎሚ ምሸት። ስለዚ I think ጎይቶም ሓወይ ፅቡቕ መልእኽቲ ኢኻ ሂብካና። ክንገብሮ ዘለና እዩ፣ ክንገብሮ ኢና ከዓ። ካብ ሕጂ ሓፍትኹም ጥራይ ኣይኮነትን ኣብ ከባቢኹም ስለ ዘላ፣ ሓፍቲ ኩሉ ኣብ ዓለም ሙሉእ ዘሎ ኤርትራዊ እያ ዮሩስ። ስለዚ ብምልእታ ኢኹም ሓፍትኹም ጌርኩም ስጋዕ ሕጂ። ሕጂ ግን ኩሉ ኣካላታ ናብ ኩሉ ዓለም ተዘርጊሑ ኣሎ። ናትኩም ገለ ንእሽተይ ክፋል እምበር ንኩሉ ዓለም እያ ትምልከት ዮሩስ፣ ንኩላና ኤርትራውያን። ብኸምኡ እያ ንክገልፆ ዝደሊ። እወ፣ ብዝያዳ እውን ኣብ ፌስቡክ ብዙሓት ተኸታተልቲ ክንደይ ኣሽሓት እዮም ዝከታተልዋ ዘለዉ። ብብዝሒ ከዓ ኣጆኺ ኣብ ጎንኺ ኣለና እንዳበሉ እዮም ፌር ዝሰዱልኪ ዘለዉ እሞ ኣብ ሕድሪ ጀጋኑ ጥራይ ኣይኮነን፣ ኣብ ፌስቡክ ናይ ሕድሪ ጀጋኑ እውን ቸክ ክትገብርዮ ትኽእሊ ኢኺ። ኤሪትሪያን ሕድሪ ጀጋኑ ናብ ፌስቡክ ትብል ኣሎ። ኣብኡ ኩሉ ናትኪ ስእልኽን ናይ ኣቦይ ቀሽን ብሓንሳብ እንከሎ ኣሎ። ኣብኡ ከዓ ኩላቶም ኣጆኺ ኣብ ጎንኺ ኣለና እንዳበሉ እዮም ፌር ማይክ ተበላሽ ኣላ ሓድነት። ኣይኮነን ግን መፅእ ሕጂ። ያ፣ ኣጆኺ። ክስማዕ ኣይፀናሕኩን ማለት ድዩ? ኖ፣ ኖ፣ ኖ። እቲ ቅድም ተሰሚዕኪ ሓንቲ ሰከንድ እያ። ኦኬ፣ ሕራይ። ብዝያዳ እስከ ኣለዉ ክልተ ገለ ኣብ ሪጋ። ሕራይ። ከርከበት፣ ከርከበት ኢልካ ኣለኻ። ኦኬ፣ ታንክ ዩ ተወልዲን። ከርከበት ሓደ ከዓ ኢድካ ሓፍ ተብል ተውርድ ኣለኻ እሞ ናባኻ መድረኽ ክቡር ሓፍ ወይ ክብርቲ ሓፍቲ ካብ ክልቲአን ሓደ። ሄሎ፣ ከመይ ኣምሲኹም? ስማዕ ዶ ኣለኹ? ስማዕ ኣለኹ ዶ? እወ፣ ንሰምዓኪ ኣለና፣ ንሰምዓኪ ኣለና። ኦኬ፣ ኦኬ። ኣነ ከዓ ክብል ዝደሊ፣ እዛ ሓፍትና ብዙሕ ፅቡቅ ክትዛረብ ፀኒሓ። ኣነ ከዓ ሓንቲ ካብቶም ዕድለኛ ነቦና ዝረኸብኩ እየ። ኣብ 2014 ኣብ ዓዲ ከይደ ከለኹ ኣብቲ ተኣሲሮምሉ ዝነበሩ ቦታ ዝሓመማ ሰበይቲ ነይረን፣ ክበፅሕ ምስ ከድኩ ኣብታ ኣጋጣሚ ኮይና ኣብቲኣ ዝገብሩላ ሰዓት ጎፍ ኢለዮም ሰንቢደ ከማን። ብጣዕሚ ደስ ኢልኒ። ኣብ እግሮም ወዲቐ ሰላም ኢለዮም። ቁሩብ ተዛሪበ ምስኦም። ሽዕኡ ኣብተን ሰበይቲ ኣትየ ፈጥፈጥ እናበለኒ፣ ምስ ተዛረብክዎ ኣብዚኣ እንድዮም ዘለዉ ገለ ኢሎምኒ። ዳሕረይ ፅንሕ ኢለ ኣብቲ ገዛ ክመላለስ ምስ ጀመርኩ ነዚ ሚካኤለ ብቀዳማይ ኣብዚ ኣሰና ዝተዛረበ ወዲ ኦክ ሓደ ከዓ በረኸት ዝበሃል ነይሩ ካብቶም ሓለውቶም ንዕኦም ለሚነ ኣትየ ምስኦም ከዕልል ዕድል ረኺበ። ብዙሕ ኣዕሊለዮም። ሓሚሞም ከማን ፀኒሖምኒ። ዲያቤቲክ ላዕሊ ከይዳ ገለ፣ ኣብቲ ግዜ እቲ ብዙሕ ተሓባቢረዮም ማለት እዩ። ናይ ብሓቂ እዚ ትብሎ ዝፀንሐት ብዛዕባ እዞም ቆልዑ ኣብቲ ግዜ እቲ እዛ ናይ ላምበዱሳ ዝነበረት ብጣዕሚ ከም ዝሓዘኑን፣ ናይ ኤርትራ ቤተክርስትያን ከዓ ጸሎት ዘይገበረትሎም ብጣዕሚ ከም ዘሕዘኖም ከዓ የዕሊሎምኒ ማለት እዩ። እንደገና ብዛዕባ እቲ ዘለውዎ ከመይ እዩ እዚ እስር ቤት ኢልካ ዓንተወይ ጎተና ትሓትት ነርካ። ንሶም ከም ተኣሰሩ ይኮኑ ዝሓስብዎ። ኣነ ደኣ ደይ ኩሉ ሻዕ ፈላሲ እየ። ኣብዚኣ ኮነ ፈላሲ፣ ኣብ ደብረይ ኮይነ ከዓ ፈላሲ። ዘሕዝኑንስ እዞም ቆልዑ ዝሕልውኒ ዘለዉ ንዓይ። ንዓይ ሓደ ፈላሲ ክህልዉ ሓሙሽተ መንእሰያት ግዜኦም ንእስነቶም ኣብዚኣ የሕልፉ ኣለዉ ኢሎም ብኦም ከም ዝሓዝኑ ኣዕሊሎምኒ። ብጣዕሚ ከመይ ዝበሉ ኣቦ፣ ክነግረኩም ኣይክእልን ክንዲ ምንታይ ሓጎስ ከም ዝስምዓኒ ክረኽቦም ከለኹ። እታ ወክ ዝገብሩላ ሰዓት ፈሊጠያ። ስጋዕ ድምለስ ኣብቲ ገዛ ክመላለስ ቀንየ። ብዙሕ ግዜ ከዓ ረኺበዮም፣ ብዙሕ ግዜ ከዓ ኣዕሊለዮም። ብጣዕሚ ድሕዝን ኩነታት ከም ዘጋጠሞም ዕድል ረኺበ ከማን ንሚካኤለን በረኸት ዝበሃል ካብቶም ድሓለውቲ እንዳለመንኩ ኣቱ ነይረ። በለ ቀልጥፊ፣ ሃንደበት እዮም እኮ ድመፁና፣ እቶም ሓለፍትና ኣለዉ ሃንደበት ድመፁ ገለ ይብሉ እሞ የእትውኒ ነይሮም። ምስኦም ብዙሕ የዕሊለ፣ እንታይ ኮይኖም ከም ተኣሰሩ፣ ከመይ ገይሮም ከም ክዳኖም ከም ደቆንጠጥዎም ኩሉ የዕሊሎምኒ። እዚኣ ሕጂ እዚ ቁሩብ ግዜ ብክስታይ ምስ ወፀት ከማን ተሓጒሰ እምበር ከም ዳሕራይ ግዜ ምስ ረኸብኩ ክዛረበላ ኢለ ከማን ሓስብ ነይረ። ብጣዕሚ ሕማቓት ኢና ንሕና ኤርትራውያን። ከምኡ እውን ሓደ ሓወቦይ ኣሎ ብኡ ቀሺ፣ ስለምንታይ ኢኹም ኣቦና ከመይ ኮይኖም ተኣሲሮም ኢልኩም ደይትዛረቡ ተበልክዎ፣ ኣኼባ ገይሮም ከምዚኣ ከምዚኣ ኮይና ተኣሲሮም ኣለዉ። ሕጂ ብዛዕባኦም ኣልዒልናዮም ማለት ተኣሲሮም ዘይኮኑስ ኣልዒልናዮም ኣለና ካብ ስልጣኖም። ብዛዕባኦም ከዓ ድሕሪ ሕጂ ሕቶ ኣይንደልን ኢና ስለ ዝበሉና ምንም ክንዛረብ ኣይንኽእልን ኢና። ኢሉ መዓኮር ክሓሉ እያ ኮይና ደላ ኢሎምኒ ማለት እዩ እቶም ቀሺ። ሶ ብጣዕሚ ደሕዝን፣ ብጣዕሚ ደሕዝን። ኣይ ሆፕ ከዓ ሓደ መዓልቲ መቸም ብሂወት ፀኒሖም ወፂኦም ንህዝቢ ኤርትራ ብቁሉዕ ክዛረብዎ፣ ብቴሌቪዥን ይኹን ዋላ ክንረኽቦም ሲ ተስፋ ገብር ማለት እዩ። ገበት ክብል ደልየ እምበር ደሓን ከይወረድኪ ብኣ ከለኺ ደሓን ኮሊፈ፣ ሶሪ። ናይ ብሓቂ ናትኪ ፍሉይ ሓበሬታ ከዓ ኮይኑ ናይ ዮሩስ ሎም መዓልቲ ትኩዕቶ ዘላ ጉድጓድ ኣዝዩ ዓሚቕ እዩ። ናይ ብሓቂ ዓብዪ ሓበሬታ ኢና ንረክብ ዘለና። ብኣካል ካብ ዝረኸብዎም ሰባት ሓንቲ ስለ ምዃንኪ እግዚኣብሔር ናይ ብሓቂ ክነመስግኖ ይግባኣና። ቁሩብ ገሊፅኪ፣ ቁሩብ ናይ ምዝዋር ሰዓት ነይራቶም ኣቦና ኢልክሞ። ካበይ ናበይ እዮም ዝዛወሩ? ከመይ እቲ ምዝዋሮም? ሰዓት ክንደይ እዮም ከ ዝዛወሩ? ናበይ የብፅሕዎም? እንታይ ይገብሩ? እስከ ምናልባት ኣብኣ ገለ ሓበሬታ። እታ ገዛ እዛ ቀዳመይቲ ዝነበርዋ ገዛ እንድያ፣ ዓባይ ካንሸሎ ኣላ። ዳሕራይ እቶም ንሳ ዘለውዋ ከዓ ናይ በይና ካንሸሎ ኣላ። ኣታ ሕጂ ኣብቲ እቲኦም ወታደራት ኣብታ ደገ ወፂኦም ኣስካላ ነገር ኣላ ኮፍ ኢሎም ይሕልዉ። ነታ ካንሸሎ ዓፅዋ። ሽዑ ሓንቲ ሰዓት ካብቲኣ ናብቲኣን ኮለል ይብሉ። እታ ክዞርዋ ናይ ብዙሓት እያ እታ ካንሸሎ። ኮለል ይብልዋ። ሓንቲ ሰዓት ካብ ሰዓት 5 እስካብ ሰዓት 6 ናይ ምሸት ነይራ ኣብቲ ሰዓት እቲ። 2014 እዩ ዝብለካ ዘለኹ። ናይ ብሓቂ መዓልታዊ ይወፁ ነይሮም። ቅድሚ 6 ዓመት፣ ቅድሚ 5 ዓመት ዝነበረ ክትዕልልና ደለኺ? እዋ፣ 2014። እዋ፣ ተረዲእኒ፣ ተረዲእኒ። ያ፣ ያ፣ ያ። ናይ ብሓቂ ሽዑ ኣብቲ ግዜ እቲ ኣብ መንጎ ከማ ሓሚሞም ነይሮም። ያ። ሓሚሞም ነይሮም። ሽኮር ላዕሊ ዲያቤቲክ ላዕሊ ከም ዝኸደት ተረዲእኪ? ዲያቤቲክ፣ ያ። ብኸመይ ከተረጋግፅ ክኢልኪ እታ ዲያቤቲክ ላዕሊ ከም ዘላ? ብኸመይ ተረጋጊፁ? ሕክምና ንባዕለይ ኣብ ሕክምና እየ ዝሰርሕ። ያ፣ ኣብ ሕክምና እየ ዝሰርሕ። ኣብቲ ግዜ እቲ ከዓ ንሶም ከዓ ሽኮር ደይባቶም ከም ደላ እንዶ በዓል በረኸትን እቶም ክስታይን ነቶም ሓለቆኦም ፀዊዖም ከም ዝወስድዎ ሓኪም ቤት ገለ ጌርና። ወሲዶሞም ነይሮም እንታይ ዝበሃል፣ ያ። ካልእ ፈውስታት ዝነበረኒ ገለ ከማን ገዲፈሎም። ያ። ኦኬ። ክትገድፍሎም ከለኺ ጓል ሓዎም ከም ተልዕሎም። እወ፣ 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 ደሓን ቀፅል ሕራይ። ጓል ሓዎም እያ ተልዕሎም። ጓል ሓዎም ተልዕሎም፣ ፕሉስ ንሳ ከማን ቆልዓ ኣዲኡ ዝሞተቶ ቆልዓ ተዕቢ ነይራ። ኣይ ቲንክ ግን ሓንቲ ንእሽተይ ቆልዓ ሓጋዚት ነይራታ። እዋ፣ ቡን ገለ ተፍልሕ ቆልዓ ነይራ። ናይ ብሓቂ እዮም ደሕዝኑኻ። ፀሓይ ይፅለዉ፣ ነታ ወክ ዝገብሩላ ሰዓት ይፅበዩ። ባስ ሙሉቕ ኢልካ ትኣቱ ኣብቲ ገዛ። ነዞም ቆልዑ እንድሕር ረኺብካዮም፣ እዚኦም ሕያዎት ቆልዑ ነይሮም እቶም ድሕልዉ የእትዉኻ ማለት እዩ። በዚ ኣጋጣሚ ብሓሙሽተ ወታደራት እዮም ድሕለዉ ነይሮም። ሓሙሽተ ወታደራት ነይሮም፣ ብረት ዘለዎም ከም ስርዓት። እቲ ብቐዳማይ እቶም ሓደ ጳጳስ ኣብዚ ክዛረቡ ብጣዕሚ እዩ ደሕዝነካ። ሓሙሽተ ወታደራት ናይ ተዋህዶ ካብ መዓስ እያ ወዳ ወታደራት ገይራ ናይ ባዕላ ተዋህዶ ቤተክርስትያን ብናህና እዮም ድሕለዉ ክብሉ ከለውስ ናይ ብሓቂ ብጣዕሚ ዘሕዝን። ኦርቶዶክሳዊት ቤተክርስትያን ሲ መስቀል ዘለዎም ካህናት እምበር ብረት ዘለዎም ወታደራት ከም ዘለውዋ ወታደራት። እወ፣ እሶም ኣቦና ከዓ ብዛዕባኦም እዮም ብጣዕሚ ዝሓዝኑ ነይሮም። ኣይንፈልጥን። እዞም ደቀይ ደኣ መሳኪን ንዓይ ክሕልዉ ንፈላሲ ይብሉ ነይሮም። ዕድሚኦም ኣብዚኣ ምሳይ ተዓፅዮም፣ እሶም እዮም እሱራት እምበር ኣነ ደኣ ደይ ፈላሲ እየ ይብሉ ነይሮም። እታ ግዜ እቲኣ ኣነ ዝረኸብክዎም። ብዛዕባ እቲ ህሉው ኩነታት ናይቲ ዓዲ ኸ የዕሊሎምኺ ዶ? ምናልባት ኣሚኖምኺ ዶ? ክኣምኑኺ ክኢሎም እሞ ቁሩብ ከዕልሉ ዶ? እንታይ? ክኣምኑኒ ክኢሎም፣ ኣብዚሐዮ እንደ ነይረ ኩሉ ሻዕ ምፅእ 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 ኣብዚሐሎም ነይረ። ተጠንቀቕ ደኣ እሱር እኮ እየ፣ ኣይብፃሕን እኮ እየ፣ እሱር እኮ እየ፣ ጓለይ ተጠንቀቕ ደኣ ይብሉኒ። ደሓን እዚኦም ኣሕዋተይ እንደ ምእትዮምኒ ኣለዉ ኢለ የዕልል ነይረ ምስኦም። ናይ ብሓቂ እንታይ እሞ ክብለካ እየ፣ እሱር ምዃኖም እቲ ኩነታት ከም ዝሕዝኖም፣ ዳሕራይ ከዓ ኣነ ኣቦ እስኻ ብናይ ፖለቲካ ኣቦ ኢኻ ነታ ዓዲ፣ ኣነ ከዓ ብሃይማኖት ኣቦ እየ። ሕጂ ፍትሒ ግበር ኢሎም ከም ዝተኣሰሩ እዮም ነጊሮምኒ። ፍትሒ ግበር፣ ኣሕዋትካ ምስ ኣሕዋትካ ተዓረቕ፣ ፍትሒ ግበር እዮም ኢሎሞ። እንታይ ይረኣዮም ሕጂ እቲ ዝኸይድ ዘሎ ኣብቲ 2014 ሲ እታ ቤተክርስትያን ካብቲ ሶም ዝገደፍዋ ኣብ ዝኸፍአ ኣትያ፣ ሰባት ብብዝሒ ጠፊኦም፣ ዋላ በብፈቐድኡ እውን መንእሰያት ኤርትራ ፋሕፋሕ ኢሎም። ብዛዕባ መጻኢ ኤርትራ ሲ እንታይ ይረአ? ከምዚ እንተቐጺላ እንታይ ክኸውን እያ ዝዓዲ ኢሎም? ብጣዕሚ እዮም ዝሓዝኑ ነይሮም። ብጣዕሚ ይሓዝኑ፣ ብጣዕሚ ሓዝኑ ነይሮም። ብጣዕሚ ብጣዕሚ ሓዝኑ፣ ይበኽዩ። ኣብቲ ሰዓት እቲ ከዓ ናይ መንእሰያት መርድእ ኣስመራ ብምልእታ እዚ ንእሽተይ ቆልዓ ኣብዚ በረኻታት ዝጠፍኣሉ ሰዓት፣ እቲ መንደቕ ዝልጠፍ ዝነበረ ወዲ 20 ዓመት፣ ወዲ 19 ዓመት ገለ መለ ጥራይ እዩ ነይሩ። እቲ ግዜ ሞት ዝነበረሉ ሕማቕ ሰዓት ስለ ዝነበረ ብጣዕሚ ሓዝኑ ነይሮም። እንታይ ከም ምዃኑ መወዳእታና ከማን እንድዒ፣ ንሶም ኩሉ ሻዕ ኣብ ጸሎት፣ ኣብ ሱባኤ፣ ኣብ ጸሎትን ኣብ ክስተይን እዮም ነይሮም። ምእንቲ ኤርትራ፣ ምእንቲ ህዝቢ ኤርትራ ይብሉ ነይሮም። እቶም ካልኦት ጳጳሳት ከ ክትረኽብዮም ዕድል ዶ ረኺብኪ ሓፍትና ርከበት? ኣነ ነቲ ሓወቦይ ኣባት ነብሱ፣ ሓወቦይ ኣባት ነብሱ ረኺበዮ። ከምኣ ኢለዮም ኣኪቦም እዮም ተዛሪቦምና። ብዛዕባኦም ከዓ ድሕሪ ሕጂ ከይትሓቱ ኢሎም እዮም ኣውፂኦሞም ካብቲ ኣኼባ። ከምኡ እዮም ዝገብሩ። ከምኣ ኢሎም እዮም ኣውፂኦም። ብዛዕባኦም ድሕሪ ሕጂ ከይትሓቱ ኢሎም እዮም ኣውፂኦምና። እንታይ እሞ ክንብል ኢሎም፣ ዒሉ መዓኮርካ ሓሊኣ ኮይና እዛ ጓለይ ኢሎም ንንዓይ በቃ፣ እንታይ ኢለ ማለት እዩ። እሞ ኩልኹም ትሰምዕዎ ኣለኹም፣ ርኢኹሞ በሉ። ሎም መዓልቲ ወይ ጽቡቕ መዓልቲ ኢና ክንብሎ ዋላ እንታይ ኢና ክንብሎ? ከርከበት ሓፍተይ ብጣዕሚ የቐንየልና፣ ብጣዕሚ የቐንየልና። ያ፣ ብጣዕሚ ሃብታም መዓልቲ፣ መዓልቲ ጥራይ ዘይኮነሲ ኣብቲ ክዳኖም ምስ ቆንጠጥዎም ዝተሰምዖም ስምዒት ወይ ዝገለጽዎ። ኣብኣ ምስ ዮሩስ ሓፍተይ ሓንቲ ሕቶ ኣላትኒ፣ ክሓታ እየ፣ ንዓ ትምልከት ክሓታ እየ። ምናልባት ሕራይ ንክልቲአን ክማቐላ እኽእል። ከርከበት ዝነበረት ኣይመስለንን፣ ግን ከርከበት ብዛዕባ እዛ የቐንየለይ። ነጊሮምኒ፣ ነጊሮምኒ ሓደ፣ እዚ ክዳን እዚ ከዓሲ ቤተክርስትያንናስ ትደልዮ እያ ኣውፅኣዮ ኢሎምኒ። እዚ ናተይ ገንዘበይ እዩ፣ ፕራይቬት እዩ፣ ኣይትወስዶን ኢኻ ኢለዮ። ግን ምፅእ ኢሉ ሓደ ቀሺ፣ ኣነ ኣብቲ ግዜ እቲ እንድዒ ፍርሒ ከዓ ስለ ዝነበረኒ ሽም ገለ ኣይሓዝኩን፣ ባዕሉ ካብዛ ርእሶም ከም ዘውረዳ ተኽስታዮም። ቀሺ ሃብቶም ዶ ኾን ኸውን? ቀሺ ሃብቶም ደሓን። ኣይዝክረን ሕጂ እታ ሽም፣ ግን ባዕሎም ከምዚ ቅንጥጥጥ ከም ዘበልዎም ኣቑሑቶም መፅሓፎም ኩሉ። እዋ። የቐንየለይ ከዓ። ከርከበት ኣብ ሽወደን ስለ ዘለኹ ክረኽበኪ እየ ከዓ ዮርዱስ። ገድ ዓርክኻ ሕጂ ረኺብኪ መሓዛ ረኺብኪ። ኣጆኺ ከርከበት ክብርቲ ሓፍቲ፣ ዝርምርምኩም እዩ ናትክን እዩ። ብሕልፊ እተን ደቂ ኣንስትዮ ጓል ኣንስተይቲ ስለ ዝኾነት ኣመሓደሪቱ ኣብ ዝኾነ ግዜ ክትቀላቐላ ኣብዚ ምሳና ክትሳተፋ ብክብሪ ዕድመክን ኣለኹ። ንቐጻሊ ከም ሩምኩም ትሳተፋ ኣሎ እሞ፣ ገለ ገለ ሰባት ምናልባት ካብዞም ሪጋ ዘለዉ ንክልቴኽን ክሓትኹን እንድሕር ደልዩ ኮይኖም ፍቓደኛ እንተኮይንኪ ምስኣ ክትመላልኢ ንሓፍትኺ ተደጋጊፍክን ክትምልሳ የምሕፀነኪ ኣለኹ እሞኒ፣ ሕራይ፣ ዓብዱን ወይ ኣሮን እስከ ሬድ ኣለኩም ድዩ? ተወሳኺ ድዩ? ሬድ የብልኩም? እንድሕር ንክልቲአን ክትሓቱ ወይ ከዓ ጎተና ንክልቲአን ክሓትት እየ ኢልካ ነርካ ዶ ዋላ ንየሩሳሌም? ሓንቲ ሕቶ ንዮርስ ክሓታ እሞ። እሺ፣ ሕራይ ንዮርስ እንተለኹ ኮይንክ እስከ ሓደ ሓደ ክብርቲ ሓፍቲ። ኣለኹ፣ ኣለኹ። ኦኬ፣ ዮርስ ናባኺ መድረኽ። ዮርስ ሓፍቲ ኣብታ ናይታ ሽሙ ምናልባት ኣብዚ ስጋዕ ሕጂ ክትሰምዕዮ ዝጸናሕኪ እውን ተወሳኺ ርእይቶ ክትብሉ ትኽእል ኢኺ። ምስኣ ከዓ ሓንቲ ሕቶ ክሓተካ ኣነ ደልየ። ኣቦና ክዳውንቶም መን ከም ዝቐንጠጦም ክንሓትት ጸኒሕና ነርና መስለኒ። ኣብኡ ኣፍልጦ እንተሊኪ ኣብኣ ክትሕብርና ኢኺ። ኣነ ግን ሓንቲ ነገር ሰሚዐ፣ ማዕረ ክንደይ ሓቅነት ኣለዋ፣ ግን ሓቂ ከዓ ይመስለኒ። ሓደ ቀሺ እዮም ነጊሮምኒ፣ ኣብ ኣስመራ ዝነበሩ ዝመፁ። ኣቦና ክዳኖም ዝተቐንጠጥሉ መዓልቲ ሲ ኣብ ኣስመራ ፍሉይ ነገር ተራእዩ፣ ቁሩብ ናይ መሬት ምንቅጥቃጥ ነገር ተሰሚዑ። ኣነ ክምልሰልካ ቀዲምካኒ። እወ፣ እወኒ። ገለ በሃል እሞ መሬት ኣስመራ ምንቅጥቃጥ ገይሩ። እወ፣ ገለ ዋላ ጽልም እንድበለ ነይሩ፣ ገለ ገለ በሃል። ኣነ ካብ ቀሺ እየ ሰሚዐ፣ ካብ ካህን። ኣብዚ ዘለኪ ተመክሮ እንታይ እዩ? መጀመርታ መን ይቐንጢጥዎም? ከመይ ተቐንጢጦም? ስለምንታይ ተቐንጢጦም ኣቦና? ድሕሪኡ ኣብቲ ምቕንጣጥ ግዜ ኸ እንታይ ዘጋጠመ ፍሉይ ነገር ነይሩ ኣብ ኣስመራ? Thank you፣ የሩስ ሓፍተይ። እሺ፣ ኣብ መንጎ ዓንተ ወይ ደኣ ኣትየካ እታ ሕቶ ምእንቲ ንኩሉ ክትበርሃሉ ብሓደ ትኸውን ኢለ። እወ፣ ናይ ኣቦና ዝተቐንጠጡሉ መዓልቲ ምንቅጥቃጥ ተገይሩ እዩ። ድሕሪ ርኢኻዮ ኩሉ ሰብሲ፣ ኣቦና ከም ተኣሰረ ዝፈልጥ የለን። ንዝፈልጥ ግን ይርድኦም እዩ ነቶም ካህናት ማለት እዩ። መሬት ዘይርኣ ከም ስርዓት ምንቅጥቃጥ ኣብ ኤርትራ ዘይኮነስ ኣብ ኣፍሪቃ ከማን ዳርጋ የለን ክብል ይኽእል። ምናልባት ኣነ ዘይፈልጦ ከዓ ከይህሉ። ሕጂ ምንቅጥቃጥ ምስ ገበረ መሬት ከማን ከም ጸልሚቱ ልክዕ ኣብ 2008 ከዓ ከምታ ኣቦና ተኣሰረላ ዕለት ከዓ መዓልትን ብግእዝ እያ። ኣደይ ማርያም መፂኣ ኣብ እንዳ ማርያም ኮፍ ኢላ፣ ደቂ ኣስመራ እንተለዉ ክምስክሩ ይኽእሉ እዮም። ኣነ በዛ ነብሰይ ከማን ዝኸድኩላ ኣላኒ። ኣደይ ማርያም ተረኣያ ተባሂሉ ንሓንቲ ቆልዓ ህፃን ማለት እዩ ተረኣያታ። ካብታ ናይ ቤት መቕደስ ኣብታ ቤት ማእሰርቲ ናይ ኣቦና ዓሊባ ኣብ ዝላ ትብሎም ንህፃውንቲ ደኣ እምበር ንዓበይቲ ዘይትረኣየሉ ስጋዕ ፍርቂ ለይቲ ኣብ ግዜ ሕማማት እዩ ከማን ነይሩ። ጾም ድዩ እንደ ሕማማት ድዩ ገለ ግን ጾም እዩ ነይሩ። ኣነ ንባዕለይሲ ክንፀውም ክንረኣየና ኢለ ዝተዛረብኩሉ ሰዓታት ኣሎ ማለት እዩ። ኣደይ ማርያም ተረኣያ ተባሂሉ ካብታ ቤት መቕደስ ናይ ኣደይ ማርያም ኣብዚ ዓሊባ እንዳበለት ቆልዓ ኣብታ ናይ ኣቦና ተኣሲሩላ ዘሎ ኣብኣ ከይዳ እያ። ብብዝሒ ሰባት ወላ እዘን ዝምህለላ ህፃውንቲ ኣብቲ ግዜ እቲ ከይደን ዝረኣያ ንህፃን ዓበይቲ ኣይትረአን እያ ነይራ። ህፃን ግን ዝኾነ ወዲ ሓቂፋ ገለ ተባሂሉ ብድሕሪኡ ከማን ኣነ ዳ ዝፈልጦ የብለይን ብዕላል ዝሰማዕክዎ በዚ ናይ እምባደርሆ ድዩ ሰረጃኣ ተረኣያ ገለ ተባሂሉ ስጋዕ እዚ ተኣምር ተገይሩ እዩ ማለት እዩ ኣብ ናይ ኣቦና ማለት እዩ። ሕጂ እታ ጽብቕቲ ኣነ ከምኡ ሰሚዐ እየ ኣነ ብዘይ ቃል ዓለም ካብ እሙን ሰብ ከ እየ ሰሚዐዮ። ካብ ክሕስዉ ዘይክእሉ እሙን ቀሺ ካህን እየ ሰሚዐዮ። ኣብዚ ኣሜሪካ እዮም ዝነብሩ። ደሓን ሽሞም ሕጂ ምጥቃስ ኣድላይ ኣይኮነን። ብቐጻሊ ግን ንከታተሎ ስለ ዝኾንና ፕሮግራሞም ኣነ እውን ሓቲተዮም የዕሊልና ማለት እዩ። እሞ ንዓ ንምርግጋጽ እየ ነይረ። ኣብታ መን ከም ዝቐንጠጦም፣ ስለምንታይ ተቐንጢጦም? እቲ ክዳውንቲ ሲ ስለምንታይ እዮም ተቐንጢጦም? መን እዩ ከቐንጣጢ ነይሩ? መን እዩ ዝበሃል ተቐንጣጢ ሓላፍነት ዝወስድ ንቐጻሊ እውን? ብርግጽ ተኣዚዙ ድዩ ገይርዎ ፈትዩ ብድልየቱ ዋላ ካልእ ጉዳዩ፣ ግን ብርግጽ ክንፈልጦ ስለ ዘለና መን እዩ ተቐንጣጢ ናይቲ ክዳውንቲ ነይሩ? ነቲ ናይ ክቡር ማዕረግ ናቶም ካብ ነብሶም ክወጽእ ዘይግብኦ ቆቢዖም ከይተረፈ ዝቐንጠጠ ሰብ ወይ ኣብኡ ዝነበሩ ሰባት እንድሕር ዝፍለጡ ኮይኖም በዓል መን ነይሮም? ምክንያቱ ህዝቢ ክፈልጦም ስለ ያ። እሺ። ቀሺ ክፍለ ማርያም ነገር ዝበሃል ባማሂ ከማን ቀሺ ገብረ፣ ቀሺ ተኽለ ማርያም ኢሎም መሓላሊፍ እዮም። ነዚ ጅግና ኣቦ ሓደ ክመስሎም ይኽእል እዩ። ቀሺ ተኽለ ማርያም ጅግና ኣቦ እዮም። ግን ቀሺ ክፍለ ማርያም እዮም ዝበሃሉ፣ ቀይሕ እዮም፣ ወዲ ጎዳይፍ እዮም። ዲያቆን ግርማይ ገብረ ከማን ታቴዎስ እዩ። ገብረ ታቴዎስ። ቀሺ ገብረ ገብረ ታቴዎስ። ታቴዎስ። እወ። እወ፣ ኣብቲ ሽም እየ ወዲ ጎዳይፍ። ኣሳጊረዮም። ቀሺ ገብረ ታቴዎስ እዮም፣ ቀይሕ ሰብኣይ እዮም። ብለጋል ከማን ንጀርመን ኣለዉ። ኣነ እውን ክረኽቦም እየ ዝደሊ ብኣካል። እዞም ኣቦ እዚኣቶም ወዲ ጎዳይፍ እዮም። ጽቡቅ ገይረ ፈልጥ እየ። እዚኦም ምስ ዲያቆን ግርማይ እዮም ዝበሃሉ። እቲ ዲያቆን ግርማይ ንስኹም ትገፈፎ ብዕላል ጽቡቅ ገይረ ፈሊጠ። ዋና ሓሳዊ ናይ ህግደፍ እዩ። ፖሊስ ከዓ ምስኦም ምስ እኔታ ማለት እዩ። እቲ ፖሊስ መሓልፎ ከም ዝፈርሐ ካብ ድምፂ ኣቦና ሰሚዐ ማለት እዩ። ስቕ ኢሉ በዓል ኣቲ ቀሺ ገብረታቴዎስ ግን ልብሲ ኣቦና ሓንቲ ከይትረፈ እሞ እዛ ናይ ግለይ እንዲደሉ ከምዚ ማማ ክትብሎ ጸንሐት ናይ ግለይ እንዲ ኣምጽዎ ተባሂልና ኢና ኢሎም ወሲዶም። መግፈፊኦም ከዓ ብምንታይ እንድሓይልካኒ ጽቡቅ ሕቶ እዩ። ልክዕ ኣብቲ ግዜ እቲ ኣቦና ንመንግስቲ ኣይተመርከኸን። ንንጉስ ሰማይ ደኣ እምበር ንንጉስ ምድሪ ኣይተገዝአን። ግን ስለ ዝኣብዮም ንንጉስ ምድሪ ምእዛዝ እሳቶም ክሾሙ ስለ ዝደለዩ ግብፂ ከይዶም ሓቲቶም እዮም። እቲ ምሕተቲኦም ከማን ጌጋ ክልዓል ደኣ እምበር ኣብ ኣርሜንያ ከይዶም ሓቲቶም ብግብፂ ተፈሪሙ እቲ ክዳን ኣርሜንያ መሰለኒ ዝስራሕ ብግብፂ እያ ግን ትፍርመልካ። እንደገና ኣሕዋት ክቅባእ ከሎ ሓንቲ ሃገር ክትቀብእ ከላ ኩሎም ዝፍርማሉ እዮም። እምቢ ምሰለቶም ግብፂ ኣርሜንያ እምቢ ምሰለቶም ክገብርዎ ወላ ሓንቲ ነገር ስለ ዘይክእል ካብ ኣቦና ቀንጢጦም ወሲዶሞ። ወሲዶሞ ኸ እዚ ሕቶ እዚ ኣነ እደልያ እየ ንማንም መራሕቲ ሃይማኖት ክሓቶም እደሊ። ሓደ ፈላሲ እታ ዘላቶ ንቤተክርስትያን ዝቆርበላ ይግነዘላ። ኣነ እውን ቆራቢት ኮይነ በታ ዝቆረብኩላ ይግነዝ ተመይተ ማለት እዩ። ጳጳስ በታ ናይ ጵጵስና ዝወሰደላ ይግነዝ። ፓትርያርክ በታ ዝመተላ ይግነዝ። ራብዓይ ፓትርያርክ ተሸይሞም ብናይ ኣቦና ልብሲ ድዮም ተገኒዞም መይቶም ተቐቢሮም? ናብ መንበሮም እንተትምለሱ ኣቦና ኸ ሓድሽ ልብሲ ድዮም ከምፁ ወይስ ካብ መቃብር ፍሒሮም ከምፅዎ? እዚኣ ንማንም ክትምለሰለይ ኣነ ደሊ። ምክንያቱ ዝመተ በታ ናቱ እዩ ዝግነዝ። ኣቦና እንተትሞቱ ነይሮም በታ ልብሶም እዮም ዝግነዙ። ቀዳማይ ካልኣይ ፓትርያርክ በታ ልብሶም ስለ ተገንዙ እዮም ነቦና ከም ብሓድሽ ልብሲ ተዋሂቦም። ናይ ካልኣይ ፓትርያርክ ኣለኩም፣ ናይ ቀዳማይ ፓትርያርክ እሱ ተቐብእዎ ኣይበልዎምን። ግብፂ ብኣባ ሽኑዳ እዮም ተዋሂቦም። ምስኦም እያ ከምኣ ኢላ ምስኦም ትቕበር። እዚ ራብዓይ ፓትርያርክ ክመውት ከሎ ተገኒዞሙላ ድዮም ሞይቶም ወይስ ኣትሪፎማ? እዚኣ ንባዕለይ ሕቶ ደልየ። እንድሕር ገኒዞሙላ ኮይኖም ከዓ ዝገደደ ዝገደደ ንዝመተ ሬሳ መመይሽካ መሬት ምንፍጥፋጥ እዩ። እዚ ከዓ መርገም እዩ። ልክዕ ከምቲ ህዝቢ እስራኤል ብሓደ ኤልያስ ን3 ዓመትን 6 ወርሕን ማይ ዝናብ ክንደይ ዘነብ ዝገበረ ብሓደ ኣቦና ከዓ ኩላህና ወፂና ኢና። ምስለምና ክርስትያንና ኩላህና ኣቦ ኩሉ ስለ ዝኾኑ ብፀጋ ኣቦ ዓንቶይ ጠቒስኩሞ ኢኹም፣ ብዕድመ ኣቦ፣ ብኩሉ ኣቦ ስለ ዝኾኑ ኩላህና ወፂና ኢና። ንሕና ኣቦና ወላ እንተዘይወፁ ወላ ሓንቲ ፀገም የብሉን ኣቦና። ንሕና ግን መሊኡ ፀገም ኣለና። ንሕና ከዓ ፀገም የብልናን። ኣነ ከም ናተይ ፀገም የብለን ከም ኢየሩሳሌም። በቲ ሓደ ሸነኽ ኣቦና እንቃዕ ተኣሰሩ እየ ዝብል። ንምንታይ? ስግኦም እዩ ተኣሲሩ። ኣነ ግን ኣቦና ብምእሳር ብዙሕ ሃይማኖት ከማን ክፈልጥ ጀሚረ፣ ክተርር ከማን ጀሚረ እምበር ከምቲ ነይሩ ተትኸውን በቲ መንግስቲ ኣቦና እውን ለኽቢጥ ተትኸውን ለኽባጥ ኮይኖም ምፈረኹ እየ ዝብል ኣነ። ምክንያቱ ኣቦና እንተትለኽበጥ ህዝቢ እውን ኣይምወፀን፣ ለኸብጥ ከዓ ምኾንና፣ መጣቃዕቲ ምኾንና። ብሙሉእ ህዝቢ ኤርትራ መጣቃዒ ኣይኮነን። ሳላ ኣቦና ተኣሰረ ክብሪ ምስጋና ነቦና ይኹን። ንሀለ ሃይማኖት ከማን ፈሊጥና እንታይ እዩ እንታይ ይግበር ከመይ በቃ ካብ ምሕር ምዝርራብ ንደቂ ሰባት ነንሕድና ከማን ክንፈልጥ ክኢልና። ልዕሊ እቶም ካህናት ኣነ በዛ ነፍሰይ ልዕሊ እቶም ናይ ህግደፍ መካህናት ተመኪሓ ዳሕድም ነበር ኣነ ሓይሽ ብዕፅፊ ነብሳ ዳኒ ኢዳ ከይትብል ነበር ብ10 ኣነ ምንሓሽኩ ሓደ ቀሺ ከም ህግደፍ ደፋር ይክበለኒ ኣብዚኣ መፅዩ መፅሓፍ ቅዱስ ሒዙ ደዓድ ቀሺ ኣብዛ ቅድመይ የለን። ነተን ጥቕሲ ዘለዋ ጥራይ ኮፍ ኮፍ ከብለሉ እዚ ጠዊ ክሰብከኒ ዝሓስብ ግን ሓሶት ከም ዲያቆን ወዲ ጎዳይፊ ዋላ እሱ ኣሽመላሽ ዓዲ እንግሊዝ ዘሎ ብዙሕ ናይ ስብከት ክእለት ቃላት ናይ ምቅንዛብ ስለተዓደለ ብዙሕ ሰብ ሰዓብቲ ገይሩ እዩ። እቲ ደንቆሮ ምዃኑ ግን ካብ ክርስትና ዘውፅኦ ግን እንታይ ኢሉ? ኣቡነ እንጦንዮስ ሓደ እዩ ኢሉ። ሲኖዶስ ግን ብዙሓት እዮም ኢሎም። ክርስቶስ ከዓ ሓደ ምዃኑ ረሲዕዎ። እዚ ካብቶም እህዛብ እዩ። ምክንያቱ እህዛብ ስጋ ሕጂ ክርስቶስ ከም ዝመፀ በይኑ ከም ዝመፀ ዘይኣምኑ ዘለዉ እዮም። እዚ ዲያቆን እዚ ከዓ ካብ እህዛብ እዩ። ምክንያቱ ክርስቶስ ሓደ ምዃኑ ሓደ ብሓደ ኢኻ ንዓለም ከም ዝሰዓራ ረሲዕዎ። እዚ ንባዕሎም ብምልኦም ክመሃርሉ እደሊ። ወላ እንድሕር ርኢኻዮም ኣብ ናይ እስራኤል ብዙሕ እንታይ ኮይኑ ብሓፂሩ ብናይ ኤርትራ ዘለዉ ብዙሕ ናይ ሓሶት ኳሓሒልካ ኣሎ። ሓቂ ሓሶት ባ 1000 ግዜ ሓቂ መሲላ እንተመፀት ሓሶት ምዃና ግን ኣይተርፋን እዩ። ልክዕ ከም ዓሻ ገረብ ኮይና ተርፍ። ዓሻ ገረብ ሰላዕ ዳ ኣይብል እምበር ንሓዊ ይጠቅም፣ ንህድሞ መስርሒ ይጠቅም፣ ንመዝሓሊ ኣይጠቅም። ዓሻ ገረብ ጨናዊ ኮይኑ ይተርፍ። ብጣዕሚ ከም በዓል ዲያቆን እዚ ዓዲ እንግሊዝ ዘሎ ከም ዓሻ ገረብ ክተርፉ ምዃኖም እየ ዝኣምን ኣነ። ክርስቶስ ከዓ ከም ዝኸሓድዎ ኣምን። ንባዕሎም እስከ ንኺድ ኣብ ናይ ኤርትራ ንኺድ እንታይ ኢሎም? ኣባ መቃርዮስ ካብ ኢየሱስ ኣማላዲ ዝብል ኢሎም። በቃ ፅቡቕ። ባዕሉ ከዓ ቀሺ እዚ ዲያቆን ናይ ዓዲ እንግሊዝ ኣሽመላሽ ኢየሱስ ኣማላዲ ኢሉ ምሂሩ። ንሳቶም ከም መናፍቃን ድዮም? ፅቡቕ እንድሕር እቲ ደንቆሮታት ምዃኖም ዘይሰብኩ ዳ ሕጂ ናብ መዲና ኣለም ተሃድሶ ኢኹም ዘይብሎም በዓል ኣባ ሉቃስ። ኣባ ሉቃስ እንታይ ኢሉ? ካብ ሓደ ዘይኣማን ክወፅእ ዘይክእል ድንግል ንማርያም ሲ ሰብ እያ ይብልዋ፣ ተማልድ እያ ይብልዋ። ተዘይ ተማልዳ ናብ ፍቅር ወዲ ኺልናያ ፍጡራን ትሕቲ ፈጣሪኣ እንዳበልናያ ሲ ሰብ እያ ይብሉና። ዋ ንኣዳም እውን ካብ ጓልጓልካ ተወሊደ ከድሕነካ እየ ዘይኮነን ኢልዎ። ረኣይዎ። ነባ ሉቃስ ግን ስብከት ሓንቲ መዓልቲ ሰቢኾም ኣይፈልጡን እዮም። ብዛዕባ ኣባ ማቃረስ ግን ብዙሕ ሰቢኾም። ዲያቆን ኣሽመላሽ እውን ናይ ህግደፍ እዩ። ስለምንታይ ኢየሱስ ኣማላዲ ክብል ደኣ ዘይሰበኹ? ስለምንታይ? ንዕሞ እንድሕር መምሃራን ኮይኖም ሕጂ ዘይሰብኩ? ሕጂ ማስ ሜዳ ዘይወፁ? ኣብዚ ካብ ኩላህና ክነስተብህለሉ ንኽእል። ኩላህና ክነስተብህለሉ ኣለና። ዲያቆን ኣሽመላሽ ኣብ ዓዲ እንግሊዝ ዘሎ ኢየሱስ ኣማላዲ ኢሉ ሓደ ጌጋ። ብድሕሪኡ እውን እንታይ ኢሉ? ኣቡነ እንጦንዮስ ሓደ እዮም ኢሎም። ኢየሱስ ከዓ ሓደ እዩ። እዚኣ ክንፈልጣ ዘለና። ኢየሱስ ስዒርዋ እዩ ንዓለም። ኣቦና እውን ስዒሮማ እዮም ንዓለም። ወላ ክንዲ ጎይታ ደኣ ኣይኹን ኣቦና እምበር ከም ሃዋርያት ኮይኖም እቲ ግብሪ ሃዋርያት ሰሪሖም እዮም ኣቦና። ጸጋ እግዚኣብሔር ተዓደሎ ብጸጋ ከዓ ተዓዊቱ እዩ። ስለምንታይ ሕጂ ኣበይ ኣለኹም እቶም መምሃራን ናይ ህግደፍ? ትማል ትማሊ ተሃድሶ ኢልኩም ትሰብኩ ነይርኩም። ግደፎ እስኪ ናይ ኣባ ማቀረስ ሓራይ ተሃድሶ ኢልኩሞ። ኣነ ንባዕለይ ብናይ ግብፂ እየ ዝመሓደር፣ ምስ ኣባ ማቀረስ ኣይኮነን ማሕበረይ። ክንፍለ ከለና ግን ተሃድሶ እዮም ኢሎምና ግብፂ ስለ ተፀጋዕና። ንሕና ግን ጌጋ ትምህርቲ ናይ ኣደይ ማርያም ኣይመሓላለፍና፣ ጌጋ ትምህርቲ ናይ የሱስ ኣይመሓላለፍና። ኣቡነ እንጦንዮስ ብምባልና ግን ተሃድሶ ተባሂልና። ተሃድሶ ግን ንስኹም ኢኹም። ብምልእኹም ብኤርትራ ትመሓደሩ ተሃድሶ ኢኹም። በቲ ቀዳማይ ነገር ድንግል ማርያም ሰብ ኣይኮነትን ኢልኩማ፣ ሕሲርኩማ ኢኹም ተተረዲእኩም። በቲ ኣማላዲ ኢልኩም። ሳልሳይ ልብሲ ኣቦኹም ቀንጢጥኩም ቤተክርስትያን ኣይትኣስርን እያ። ዝሕፍር። ሓሙሻይ ኣባ ጨርዶስን ኣባ ሉቃስ እንታይ ኢሎም? ኢትዮጵያ ረእይዋ ትማል ትማል እንታይ ነይራ ሕጂ እንታይ ኢላ? ኢትዮጵያ ፍሪ ተዋሂባ እያ። ኣይኣሰረትን ከ ኢትዮጵያ። እዚ ሕጊ እዚ ምስ መንግስቲ ኢድ የብለይን ኢሉ ልክዕ ንኣሜሪካ ወፂኦም ተፈልዮም እዮም። ግን ኣይተኣሰሩን። ክንፈልጥ ኣለና። ኣይኣሰረትን ናይ ኢትዮጵያ ኦርቶዶክስ ኣይኣሰረትን። ናይ ኤርትራ ግን ኣሲራ እያ። ኦርቶዶክስ ትፈትሕ እምበር ኣይትኣስርን እያ። በዘን ሓሙሽተ እዚኣቶም ኣነ ንኤርትራ ብምሉኦም መራሕቲ ተሃድሶ ኢለዮም ኣለኹ። ዮርስ ያ እስከ በሉ እንታይ ክትብለና ፀኒሓ? ምናልባት ቁሩብ ኣብዚ እውን ሪቫይዝ ንምግባር ክልተ ነገር ኣድለይቲ ዝኾነ ነገራት ተዛሪባትና። ምናልባት ንገሊና ኣብ ልብና ደይ ፀንሐ እዩ፣ ደይ ንሓስበሉ ዝነበርና። እዛ ልብሲ እዚኣ ካብ ኣቦና ክትቅንጠጥ ከላሲ፣ ነቲ ራብዓይ ፓትርያርክ፣ ነቲ ሳልሳይ ፓትርያርክ ብዘይ ሕጋዊ መንገዲ ኣውሪድካ፣ ነቲ ራብዓይ ፓትርያርክ ኣብ ስልጣን፣ ኣብቲ ዘይሕጋዊ ስልጣን ንምምፃእ እያ ተቐንጢጣ፣ ተቐንጢጡ እቲ ክዳውንቲ፣ እቲ ኣልባሳት። ቅድሚ ምቕንጣጡ ከምቲ ሓፍትና ዝበለቶ ናብ ግብፂ ከይዶም ኣይተፈቕደሎምን፣ ናብ ኣርመን ከይዶም ኣይተፈቕደሎምን፣ ናብ ግሪክ ከይዶም ኣይተፈቕደሎምን። ድሕሪኡ ግን በዓል ይፍታሄ ዴሜጥሮስ እዚ ልብሲ እዚስ ገለ ድኾን ብኮንትሮባንድ ክርከብ ይኽእል ኢሎም ከዓ ብሕቡእ ኣብቲ ናይ እንዳ በጠበጥ ኢልና ንፅውዖ ነበርና ናይ ኣባሻውል ከምኡ ዓይነት ኮንትሮባንዳዊ ስራሓት ንምድላይ ኣብ ኩሉ ግሪክ ከዓ ከይዶም ኣይረኸቡን። ዝኾነ ይኹን መልክዕ ነቲ ኣልባሳት ክረኽብዎ ኣይከኣሉን። ኣብ መጨረሻ ዝነበሮም ኣማራፂ ነቲ ሕጊ ምትግባር ዘይስርሖምን ዘይልምዶምን ስለ ዝኾነ ኣብቲ ዘይሕጊ ኣብቲ ናይ ፋሉላውያን ስራሓት ክኣትዉ ናይ ግድን ነይሩ። ስለዚ እቲ ሓንቲ ዝነበረቶም ኣማራፂ ቤተክርስትያን ግብፂ ክግምጥሉ ይከኣሉ፣ ቤተክርስትያን ክግምጥሉን ቤተክርስትያን ኣርመን ክግምጥሉ ኣይከኣሉን። ኣቦና ግን ኣብ ኢዶም ስለ ዝነበሩ ክዳንካ ኣውፅእ ኢሎሞም። ኢየሱስ ክርስቶስ ከዓ ልክዕ ከምኡ እዮም ገይሮሞ። ክዳንካ ኣውፅእ ኢሎሞስ ተማቒሎሞ ከዓ ኣብ መጨረሽታ ነቲ ክዳውንቱ ብምልኦም ተማቒሎሞ። እቶም ንዕኡ ዘጓዩ ዝነበሩ ንክርስቶስ ክዳውንቱ እውን መንጢሎም እዮም። ኣቦና ከዓ ልክዕ እቲ ንክርስቶስ ዝወረደ ኣብ ኣቦና እውን ወሪዱ። ካብ ነብሶም ክወፅእ ዘይግብኦ ክዳውንቲ ናቶም ናይ ውልቆም ኣልባሳት፣ ክዳውንቲ እውን ኣይኮነን ተራ ክዳን፣ ኣልባሳት ካብ ነብሶም ከም ዝቕንጠጥ ተገይሩ። እቲ ኣብ ክርስቶስ ዝተፈጸመ እከይ ተግባር ኣብ ኣቦና ከዓ ተፈጺሙ። ብዘይ ቀልዓለም ተመሳሳሊ እዩ ክንሪኦ ከለና። እቲ ዝፈልዮም እዚኦም ሰብ እዮም፣ ግን ከዓ ሃዋርያት፣ ክርስቶስ ግን ኣምላኽ እዩ። እቲ ፍልልዩ እዚ እዩ። ካልእ ግን እቲ ልክዕ ኣብ ክርስቶስ ዝተፈጸመ ኣብ ኣቦና እውን ተፈጺሙ። ብፍላይ በታ ክዳውንቲ መጽሓፍ ቅዱስ ኣንብቡ። ንመጽሓፍ ቅዱስ ገሊጽኩም ድሕር ርኢኹሞ ኣብቲ መጨረሽታ ክዳኑ ካብ ነብሱ ቀንጢጦም ተማቒሎሞ እዩ ዝብል። ነዚ ካብ ኣቦና ዝተመንጠለ ኣልባሳት ንራብዓይ ፓትርያርክ ሂቦሞ። እታ ሕቶ ኮይና ሕጂ ናይ ንኩላህና ዘይትምለስ ሕቶ ኮይና ሕጂ መፅያ ዘላ፣ ኣቡነ ዲዮስቆሮስ ዓሪፎም፣ ብ2017 ዓሪፎም፣ ስነ ስርዓት ቀብሪ ከዓ ተፈፂሙሎም። እንታይ ዓይነት ኣልባሳት ሒዞም እዮም ተቐቢሮም? እንታይ ዓይነት ኣልባሳት ሒዞም እዮም ሓመድ ለቢሶም? ነቲ ሓምሻይ ፓትርያርክ ክኾነና ኢሎም ንዖም ከ ቀንጢጦሞም ድዮም ብዘይ ኣልባሳት ቀቢሮሞም፣ ወይስ ምስ ኣልባሳት ቀቢሮሞም? ሕጂ ኣልባሳት ዝበሃል ንሓደ ፓትርያርክ ዝግባእ ኣብቲ ኤርትራ የለን። እንታይ እቲ ሓቂ? እዚ ኩላና ሓሲብናሉ ዶ ንፈልጥ? ኩላና ተራእይና ዶ ንፈልጥ? ብርግጽ ሕጂ ኣቦና ፓትርያርክ ከም ገለ ክብሉ ፍትሒ ነጊሱ ብቲ ዓዲሲ ኣብ መንበሮም ክምለሱ ተዝደልዩስ ካበይ ክመጽእ እቲ ኣልባሳት? እቲ ንዕኦም ተባሂሉ ቀደም ዝተላእከ ተቐቢሩ ድዩ ወይስ ኣሎ ብህያው? እዚኣ ኣምጺኣታ ዘላ ዮሩስ ቀሊል ሕቶ ኣይኮነን። ቀሊል ሕቶ ኣይኮነን። ነታ ቤተ ክርስቲያን ወሪድዋ ዘሎ ሓደጋ፣ ንህዝብና ወሪድዎ ዘሎ ሓደጋ በዚ መጠን እዚ ክረአ ይግብኦ። እታ ካልኣይቲ ዘምጻታ፣ እታ ካልኣይቲ ብጣዕሚ ሓያል ነጥቢ ዘምጻታ ከዓ ክርስቶስን ኣቦናን እያ ክተመሳስል ፈቲና። ሓደ ክኢላ እየ ዝብል ናይ ኦርቶዶክስ ምሁር ነባ ኣንጦንዮስ ሓደ ሰብ እዮም፣ ንሓደ ሰብ ዲኹም ክትርእዩ ዘለኩም ንሲኖዶስ ኢሉ ተዛሪቡ ኢላ። ብርግጽ ግን ክርስቶስ ከዓ ሓደ እዩ ነይሩ። ነዛ ዓለም እዚኣ ሓጢኣታ ሓጺቡ ድሕነት ክእውጀላ ናብ መስቀል ክስቀል ከሎ ሓደ እዩ ነይሩ። ሓደ እዩ ንምልእቲ ዓለም እዩ። ሓደ ከዓ እዩ ንምልእቲ ዓለም ድሕነት ኣውጁ ብሞቱ። ስለዚ ሲኖዶስ፣ ርእሲ ሲኖዶስ መን እዩ እንድሕር ኢልና ፓትርያርክ እዩ። ርእሱ ዝተቆርጸ ሰብ ክነብር ኣይክእልን እዩ። ርእሱ ዝተቆርጸ ሲኖዶስ ከዓ ህልውና ኣይብሉን። ከምኡ ስለ ዝኾነ እዩ ሕጂ ሲኖዶስ ኤርትራ ኣንፈቱ ጠፊእዎ፣ ኩሎም እቶም ጳጳሳቱ ዓገብ ዝብሎም፣ ተጋጊኻ ኣለኻ ኢሉ ዝኹንኖም ዝውግዞም ስለ ዘየለ፣ ኣገልገልቲ እግዚኣብሔር ክንዲ ምዃን ኣገልገልቲ ከምኣቶም ሰብ እሞ ኸዓ ሰብ ኮይዶ ደይኮነ ኸማን ትእዛዝ ሰይጣን ዝትግብር ሰብ ኣገልገልቲ ኮይኖም ዘለዉ። ስለዚ ሲ ነቲ ሓደ ንጸግዎ፣ ረስዕዎ፣ ነቶም ንሰብ ዝግዝኡ ናይ ሰይጣን ልኡኻት ግን ተኣዘዝዎም ሲኖዶስ ኣባላት ስለ ዝኾኑ ኢሉ። ኣብ ኤርትራ ሲኖዶስ የለን። ርእሲ ዘይብሉ ሰብ ሰብ ኣሎ ክትብል ኣይትኽእልን ኢኻ፣ ሬሳ እዩ። ርእሲ ዘይብሉ ሲኖዶስ ከዓ ሬሳ እዩ፣ ሲኖዶስ ኣይኮነን። ስለዚ እስከ ዕምባባ ሃቡለይ፣ ዕምባባ ሃቡለይ ነዛ ሃፍተይ ኩልኻትኩም። ኩላህና ኣብ ውሽጥና ዘይጸንሐ ግን ከዓ ሓቂ ካብዛ ሰብ እዚኣ፣ ካብዛ ቆልዓ እዚኣ ከምዚ ዓይነት ሓቂ ክወፅእ፣ I don't know፣ እግዚኣብሔር እዩ ዘዛርባ ዘሎ እምበር ኣይኮነትን። ባዕሉ እግዚኣብሔር ይዛረብ ኣሎ ኣብኣ ኮይኑ። እሳ ኣይኮነትን፣ ካብ ዓቕሚ ኣይወፀን፣ ካብ ዓቕምኹም ኣይወፀን። እሳ ከዓ ካባና ትንእስ ብዕድመ፣ ምናልባት ከማን ካባና ብደረጃ ፍልጠት ከማን ትትሕት ትኸውን። ኦኬ፣ ጎተና ይቕሬታ ደኣ ኮሊፈካ እምበር ሕቶ ኣላ ካብ ፌስቡክ። ሕራይ። ቁሩብ። ኦኬ፣ ኦኬ። ሕራይ፣ ንኸይድ ዮናስ፣ ክቡር ሓው።